እንታይ ገይሩ እናበር? እንታይ እዩ እቶቱ ሓደ ኣርቲስት? ብኸመይ እዩ ህይወቱ ዝመርሕ? እዚ ኩሉ ነጥብታት የማነ፣ ቃሬታ፣ እዚ ንህዝቢ ዲኻ ንዓይ ኢኻ? ኣካል ህዝቢ እንዲኻ። ሕጂ እዋ፣ ኣካል ኣርቲስት ምዃኑ ኢኻ ኣይትረስዕ ኢኻ። ኤግዛክትሊ። ሕጂ እሞ እታ ነጥቢ ንምንታይ እየ ከምጻልካ ደልየ እሞ፣ ካበይ ተበጊሱ እንድየ ከምጻልካ ደልየ ተባረኽ። እዚ ኣርቲስት ከይረኸበሉ ብዙሓት ኣብ ዕዳጋ ኣውሪዶም ዝረብሕሉ ሰባት ኣለዉ። ያ። ይትባረኽ ከምኡ ኢኻ ማለት ኣይኮነን። ያ። ከምኡ ኢኻ ክትገብር ስኢልካዮ ማለት ኣይኮነን። ያ። ዝኾነ ነገር ምስ ዝሰኣል ግን፣ ዝኾነ ነገር ኣብ ኢድ ምስ ዝህሉ፣ እዚ ከምዚ ዓይነት ማቴርያል ኣበይ ይወድቕ ኣይትፈልጦን ኢኻ። ያ። ሕጂ እውን እቲ ናይ ኮፒራይት ስለ ዘየለ፣ እስኻ ንጽቡቕ ተግባራት ጌርካዮ፣ ሓደ ዶኩሜንት ሰሪሕካ ንህዝቢ ዋላ ዓድሎ፣ ካብኡ ወሲዶም እንታይ ክገብርዎ ከም ዝኽእሉ ስለ ንፈልጥ፣ ካብኡ ወሲዶም እንታይ ክረብሕሉ ከም፣ እስኻም ክትቆጻጸሮ ይትኽእል፣ ንሕናም ክንቆጻጸሮ ያ፣ ያ። ይኽእል። ተረኺቡ እዩ ከምኡ እውን ተረኺቡስ፣ እቲ ቀንዲ ንሓደ ኣርቲስት ሃሳይ ዝኾነ ኸኣ እሱ እዩ። እወ። ዳትስ ዋይ ሓደ ሕጊ ውፂኦም ኮፒራይት። እወ። ዝኾነ ነገር ግን እወ፣ ክስራሕ፣ የማነ ሓወይ። ዝኾነ ነገር ግን ክስራሕ እንድሕር ኮይኑ፣ ኣሄድ እዩ ፕላን ዝወፅእ። ሽዑን ሽዑን ኣብ መድረኽ መፂኻ ኣይኮነን ዝግበር እዩ እቲ ነጥቢ ዘዛርብ ዝነበረ እምበር፣ ፕላን እንድሕር ተገይሩ፣ ንምንታይ ዕላማ እንድሕር ኮይኑ፣ እቲ ኣርቲስት ደራፋይ ንገዛእ ርእሱ እንድሕር ኣፕሩቭ ገይርዎ፣ እሞ እንታይ እዮም እቶም ብድሕሪኡ ዘለዉ ዝዕጅብዎኻ፣ እንታይ እዩ ናይ ዝጻምኦም እንድሕር ኣቐዲምካ ኣብ ወረቐት ሰፊሩ፣ ብሕጊ እንድሕር ዝስራሕ፣ ዝኾነ ነገር ዘባእስ እንታይ ድዩ ይመስለካ ይትባረኽ ሓወይ? ሕጊ ስለ ዘየለ ጥራሕ። ሕጊ እንድሕር ኣሎ፣ ንኹላኻ ይቕይደካ እቲ ሕጊ። እወ፣ ግን ሓደ ሕጊ የማነ ሓወይ እንታይ ድዩ ይመስለካ? ጽቡቕ ኣለኻ፣ ርዳእካ እየ። እወ። ኣነ ግን ኣብቲ እዋንቲ፣ የማነ ባዕሉ እዩ ኣብ ጎኑ ጠጠው ክብል ደልዩኒ። እታ ንስኻ የማነ መጀመርያ ሓቲቱኒ ዝበልካኒ እውን፣ ኣነን የማነን ኣብዚ ኩሉ ጉዕዞ ክንጓዓዝ ከለና ኣብ ቶሮንቶ ኢና እንተፈላሊና፣ ብሓሳባት እውን። ምኽንያቱ ንሱ ንሃገር ክኣቱ ከሎ ንዓናይ ናብ ሃገር እቶ ኢሉኒ። ብሓደ ክንከይድ እዩ ዝደሊ ነይሩ። የማነ ኣጸቢቑ ስለ ዝርዳእንን ስለ ዝፈልጠንን እንታይ ግደ ክጻወት ክእል ኣብ ጎኒ የማነ ኮይነ ስለ ዝፈልጥ፣ የማነ ኣነ ንዓይ ካብ ጥቕኡ ክፍለ ኣይደለየን። እዚ ሕቶ ይብሉን እኮ። እዚ እኮ እወ፣ ጽናሕ፣ ናበይ እየ ክመጸካ ደልየ? ኣነ እውን ናብዛ እቲ ጉዳይ እዚ ኣትየ ክዛረብ ኣይደለኹን፣ ግን ኣገዳሲ ስለ ዝኾነ፣ ቅር ኢሉኒ ማለት ኣይኮንኩን። ግን ሓንቲ ነገር ክእርመልካ፣ ክውስኸልካ ዳ። ሕራይ። ከም ህዝቢ ጌርካ ንዓይ ርኢኻኒ። እቲ ስነ ጥበብ ኤርትራ ሲ፣ ኤርትራዊ ዝረኸቦ ጸገም ከመይ ገይሩ ናበር፣ ገለ፣ ገለ፣ ገለ። ንስኻትኩም ኣብ ስደት ኢኹም ጀሚርኩሞ። ኣነ ግን ካብ 60ታት ኣትሒዘ ካብ ስነ ጥበባዊ ያን ከይተፈላለኹ ምስ መዓት ገንዘበይ ከለኒ፣ ነቲ ስነ ጥበብ ገንዘበይ እናፍሰስኩ እየ ስዒበዮ። ሓደ ልዕሊኦም ተሳቐኹ እየ እንተበልኩኻ እውን ቃል ኣጋንኖ ኣይኮነን። ኣብ ስደት እንተኾነ እውን ኣብ ዘይደለኒ ዘረባ ደኣ ክኣቱ ደልየ እምበር፣ እወ። ዘመን ዝብል ካሴት የማነ ከዳሉ ከሎ ንየማንን ንዮንስን ንተወልደ ረዳን ንሃይለ ገብሩን ኣነ ምስ ብጾተይ ኮይነ እየ ካብ ሱዳን ኣምጺኦም። ማእለያ ዘይብሉ ገንዘብ ፈሲስዎም። ካብ 60,000 ንላዕሊ ፈሲስዎም። ምናልባሽ ሃይለ ገብሩ ጥራሕ ነቲ ገንዘብ ናይ ቪዛ ሓብቱ ከፊላትሉ። ብዝተረፈ ናይዞም ካልኦት ሰባት እቶም ዘመን ሃዋርያት ዝበሃሉ ኣዕርኽተይ ወይ ኣዕርኽትና 12 ሰባት ንሕና ኢና ጌርናዮ። የማነ መጺኡ ኸኣ ምስ ዓብደላ ኣቡበከር ኮይኑ እታ ዘመን እትብል ቀዳመይቲ ናይ ስደት ካሴቱ፣ ብኣወቃቅዓ ናይ ዘመን ክሳብ ሕጂ ኣነ ኣዝየ እየ ዘድንቓ። ብሃይሞንድ ኦርጋን ዝኸበረት ኦርጋን ኣብቲ ግዜ እቲ ብዓለም ዝነበረት ዓብደላ ዓዲጉ ብኣረንጅመንት ናይ ዓብደላ ዝተወቅዐት እያ። ስለዚ ንሕና ጅምር ከነብል ከለና ኣትሒዝና ረብሓ ናይ ገንዘብ ዘይኮነሲ ረብሓ ናይ ስራሕ ኢና ነተኮር ነርና። ኣብዚኣ ክስታ ክገብር ጽናሕ ክወዳእልካ ሕጂ የማና ሓወይ፣ ጽናሕ ክወዳእ። ሕጂ ንምንታይ እየ ጠቒሰያ ምስለካ ኣነ? እቲ ቪድዮ ነርካ እንዲኻ ንስኻ ኮፍ ኢልና ምስ ረኣናዮ የማነ ምስ ኣናጻጸሮ ነቲ ቪድዮ ኣሓ ኢሉ ይትባረኽ። ንስኻ እኮ ኢኻ ክትስእሎ ዝግባኣካ ነይሩ። ምኽንያቱ ፍልጠት ናተይ እውን የማነ ይፈልጥ ስለ ዝነበረ። ሕጂ ነቲ ምፍላጥ ክገልጽ ኢለ ዘይኮንኩሲ ነባሪ ታሪኽ ስለ ዘይሓደግና ቀዳማይ ቅር ስለ ዝብለኒ፣ ካልኣይ ግፍዒ ይሃልዎ፣ ገለ ይሃልዎ፣ ኩሉ ግዜ ብስራሕ መችም ክትሽገር ኣለካ። ስሙዝሊ ዝበሃል ነገር የለን። ዝጋገ እኮ ዝሰርሕ እዩ። መርኮፍ ዝበለ እኮ ይጋገኒ ስለ ዘይሰርሐ። ስለዚ ጌጋታት ተራኺቡ ክኸውን ይኽእል። ኣብኡ ኣትየ ግን ብዙሕ ክጫማለቕ ኣይደልን የማነ ሓወይ። ዝኾነ ኮይኑ፣ እታ ሲዲ ኣላ፣ እታ ካሴት ማለት እዩ። ናትካ ደርፊ ክልተ ኣለዋ፣ ናይ ዳዊት ኣሎ፣ ናይ የማነ ከዓ ብብዝሒ ኣለዋ። ሕጂ ክሪኣ ከለኹ ኣነ ንዓ ከም ቁሪ እየ ድፈርሓ። ስለምንታይ እንድሕር ኢልካን የማነ ስለ ዘይንረኽቦ ተመሊስና። እቲ ብኣ ዘሎ ትሕዝቶን ኳሊቲን ተረኣኾ ግን ኣዝዩ ኳሊቲ እዩ። ብንእሽለይ ካሜራ ዝተስኣለ እውን ኣይመስልን እዩ። ኣገዳሲ እቲ ሳብጀክት እዩ። ኢንፋክት እቲ ክትብሎ ዝጸናሕካ መን ይሕዞ፣ ኣብ ኢድ መን ወድቕ እቲ ቪድዮ፣ ንቢዝነስ ድዩ፣ እቲ ስነ ጥበባዊ ኣፉ ተሓቲሙ ከሎ ካልኦት ይጻወትሉ ዝበልካዮ ተረኺቡ እዩ። መስትያት ዘመን ዝብል ናይ 3 ሰዓት ካሴት ምስ ወሰድኩ፣ እቲ ንስኻትኩም ዝገበርኮ ሾው እዩ። ብምልኡ ምስኡ መቓብር ናይ የማነ ጥራሕ ለቂመሉ። የማነ ነስመራ ክኣቱ ከሎ፣ የማረ ክቕበር ከሎ፣ from A to Z ናቱ ቪድዮ ኣለኒ። ኦኬ? ስለዚ፣ ድሮ ካብታ ካሴት ቁንጭል ኣቢሎም ወሲዶም ንድላዮም ተጠቒሞም እዮም። ኣነ ግን ንገንዘብ ኢለ ስለ ዘይገበርኮ እቲ ዶኩሜንታርያ ኣሰር እንታይ ሰሪሖም ዝብል ሕቶ እንተመጸሲ ካልእ ተተረፈስ መበገሲ ይኸውን ዝብል እዩ ነይሩ። ዝኾነ ኮይኑ ሕጂ ኣብቲ ቀንዲ ኣርእስትና ንኽንምለስ ብዙሕ ተማሂርና። ኣነ ንገዛእ ርእሰይ ናይ የማነ ዑደት ኣብ ውሽጢ ኣስመራ ተበጊስኩም ንኤውሮጳ ዝኸድኩሞ፣ እዚ ኣብ ኒውዮርክ፣ ኣብ ዩናይትድ ስቴትስ ምስ ኣተኹም እውን ዘጓንፈኩም ዝነበረ ጸበባ ሽግር ምስ ታሪክ ህይወትና ንዓይ ኣተሓሒዘዮ። ምስ ህዝቢ ከምኡ እዩ። እቲ ህዝቢ ኣዝዩ ከም ዘፍቅረናን ከም ዝደልየናን ከም እኽለ ማይ ሃረር ከም ዝብለና ኣነ ጸቢቐ እየ ዝፈልጥ። ምኽንያቱ ነዊሕ ተመክሮ እዩ ዘለኒ ምስ ህዝብና፣ ዓብዪ ክብረት እዩ ዘለኒ ኣብ ህዝቢ ኤርትራ። ግን ህዝቢ ኤርትራ ከይረብሕ እቲ ዜማታት ይኹን ድርሰት እውን ከዓ፣ ደይደልይዎ ሰባት ይኹን ዋላ ሓለፍቲ ይኹን ወይ ሰበ ስልጣን ይኹን ኣለዉ። ከምዚ ዝበልካዮ ኣብ 88 ኣብ 87 ዲል ጌርና ምስ ህዝባዊ ግንባር ምስ ተጋድሎ ሓርነት ኤርትራ ኤሮጳ ምስ ዘርና እውን እታ ናይ ፌስቲቫል ሰሙን ብነጻ ዘገልገልናያ ምስ ተወድአት እግሪ እግሮም እናተጓዓዙ፣ እግሪ እግሮም እናተጓዓዙ ክሳብ ናብ ፒኬት እኽለማይ ስኢኖም ከብዶም ብጥምዩ ከየዕረፉ ንስዑድ ዓረብያ ንኽምለሱ ካብ ዓዲ ወርቅን ጨርቅን ወፂኦም ሲ ንስዑድ ዓረብያ ንኽምለሱ መእተዊ ከምቲ መጀመርያ ስደት ክኣትዎ ከሎ ሰባት ናይ ቲኬቶም ሓጊዞም ንዓዲ መሊሶሞም ንስዑድ ዓረብያ። ስለዚ እቲ ሽግር ኩሉ ግዜ ኣሎ። ሽግር መናብርትና እዩ። ሕጂ ቅድም ነይሩ፣ ሕጂ እውን ኣሎ፣ ዝመጽእ ግዜ እውን ክህሉ እዩ። እንታይ ደኣ እቲ ገመል ይኸይድ፣ እቲ ከልቢ ኸዓ ይነብሕ ዝበሃል ምሳሌ ሰውራ ኣሎ። ጥራሕ ንኸይደና እዩ፣ ጥራሕ ንጓዓዝ። እስከ የማነ ኣብታ ካልአይቲ ካሴትኻ ቁፅሪ 3 ክንኣቱ ኢና። ቁፅሪ 3 ናይ መን እያ? ዝክር ዲኻ? ፕሌይ። ሎሚ ይኾነን ተጀሚሩ ስደት፣ እዚኣ ኣብ ቁፅሪ 2 ቮሊዩም 2 ሲዲ ናትካ ማለት እዩ። ኣብ ቁፅሪ 3 ትርከብ እያ። ያ። ናይ የማነ ባርያ ደርፍኻ እያ። ክቡራትን ክቡራንን ተኸታተልቲ መደብና፣ ሕጂ ልክዕ ሰዓት 5:20 ጎደል ኣሎ። ተስፋ ገብር፣ ዕላል ናይ የማነ ገብረ ሚካኤልን ናይ ተባረኽ ገብረ ትንሳኤን ደስ ኢልኩም ክኸውን። ኣብ ዝመጽእ ግዜ ክንክሕስ ኢና። ዕላል ናይ የማንን ናይ ተባረኽን ጥራሕ ኣይክኸውንን እዩ። ዕላል ናይ የማንን ናይ ተባረኽን ናይ ህዝብን ክኸውን እዩ። ክፉት መስመር ናይ ቴሌፎን ረኺብና ኣብ ካልኣይ ግዜ ሕቶታትን ርእይቶታትን ናብ ህዝቢ ክንገድፎ ኢና። ክሳብ ሕጂ ግን ብዓቕልን ብትዕግስትን ትከታተሉና ዘለኹም ክብ ዝበለ ናይ ኣኽብሮት ምስጋና የቕርበልኩም። ገለ እንድሕሪ ሓሊፍኩም መደባት ናይ ሬድዮ ኣሰርና ኸዓ ኣብ ሲኒትና.com፣ ኣብ ሲኒትና.com ሕጂ ላይቭ ከይደቀሰ መዓልትን ለይትን ከይዕረፈ ምእንቲ ሃገርን ምእንቲ ህዝብን ዝቃለስ ዘሎ ክቡር ኣቶ ዮሃንስ ጸጋይ ሬኮርድ እናገበረ እንደገና ኸዓ ኣብ ዩቱብ ሰቒሉ ኣብ ኣርካይቭ ከሕልፎ ስለ ዝኾነ ኣብዚ ኣጋጣሚ እዚ ክብ ዝበለ ናይ ኣኽብሮት ምስጋናይ የቕርበሉ። ንምሉኣት ስድራ ቤት ምስ ደቁ ኸዓ ሰናይ ዝኾነ ህይወት ይምነየሉ። ዮሃንስ ሓወይ፣ I love you። ኦኬ፣ ኣቶ የማነ፣ ኣቶ ኸዓ ከይትብለኒ ክትብለኒ ኢኻ ሕጂ። መንእሰይ የማነ። ይሓይሽ ሕጂ። ኦኬ። መንእሰይ ጥቓኻ እኳ ተቕርበኒ ንዓይ እውን። ተስፋ ኾነኒ። ሓደ እግረይ ናብ ጉድጓድ ሰዲደ ስለ ዘለኹ ስሕብ የብላ። ምሳኻ ኣይትመስልኒ ኢኻ፣ ኣይትመስልኒ። Thank you የማነ። ኦኬ የማነ። ኣንተ ወይ እንታይ ኢለ ተዛሪበ ነይረ መስለካ? ከዘክረካ፣ ስነ ጥበብ ኤርትራ ካበይ ኣበይ ናበይ ዝብል፣ ድህሰሳ እናገበርና ኸነዕልል፣ ገሊጸ ነይረ። በየናይ ኣርእስቲ እንተጀመርና ይሕሸካ የማነ? እስከ ሓቢርና ንዝትየሉ፣ ነዚ ሙዚቀኛ፣ እስከ፣ ደሓን። እስከ ሕፅር ኣቢልካ እቲ ናይ ድሕሪት ሙዚቃ ናህና ከመይ ከም ዝነበረ፣ ሕጂ ኸ ኣበይ ከም ዘሎ፣ ካብዚ ተበጊስና ኸዓ ናበይ ክንከይድ ኣለና? ምኽንያቱ፣ ብልክዕ ክንዛረብ እንድሕር ኮይና፣ ቃል ዓለም ዘይብሎ ኣዘራርባ ሙዚቃና እዛ ዝማዕበለትን፣ ናይ ነዊሕ ተመክሮታት ናይ ጥልያንን ናይ እንግሊዝን ዘለዋ ሃገር ብዙሕ ዝወረሰት እሞ ኸዓ ኣብ ኣርባዕታት ዓብዪ ጩራ ናይ ምዕባለን ስልጣኔን ኣሪኣ ዝነበረት፣ ኣብዚ ግዜ እዚ ብደረጃ ሙዚቃ ክንሪኣ ከለና ኤርትራ ብኣይ ወገን ገና ታተ እዩ ዝብል ዘሎ እየ ዝብል። ዋላ ንጥቀም ዋላ ንፅዓር ኣብ ዝብፃሕ ኣይበፅሐን እየ ዝብል። ሙዚቀኛታት ሓያላትን ብርቱዓትን ምሁራትን ስልጡናትን የብልናን ማለት ኣይኮነን። ግን ሓደ ካብኣቶም ሕጂ ንስኻ ካብቶም ዝማዕበሉ ሰባት፣ ንኣብነት ኢንስትሩሜንታል ሙዚቃ ግደፎ እሞ ደረፍቲ ኣሰኒኹም ትገብርዎ ኢንስትሩሜንታል ሙዚቃ እንድሕር ኢልና ከም በዓል ዓብደላ ኣቡበከር፣ ከም በዓል ስኻ የማነ ኪዳነ፣ ከም በዓል ጊድዮን፣ ሓደ ሓደ ሙዚቀኛ ከምቲ ደርፊ ይኾነ ምናልባት 0.1% ኸማን ኣይከውን የለን። ኢንስትሩሜንታል ሙዚቃ ዝበሃል ነገር የለን። ኢንስትሩሜንታል ሙዚቃ ግን ኣዝዩ፣ ኣዝዩ፣ ኣዝዩ ኣገዳሲ እዩ። እቲ ኣርእስቲ ሰፊሕ ስለ ዝኾነ፣ ነዊሕ ስለ ዝኾነ ግን፣ ካብቲ ዘረባኻ እውን ሕቶታት ከልዕል ስለ ዝኽእል፣ መጀመርያ እንታይ ይደሊ? ደረጃ ናይ ሙዚቃ፣ ምዕቡል ሙዚቃ ዝበሃልሲ ከመይ እዩ? ናይ ሃገርና ደረጃ ኸ ኣበየናይ ሌቨል ይስራዕ? እዚኣ እሞ ኣብርሀለይ ድሕሪኡ። ወል፣ እንታይ ክብል ደሊ መስለካ? ብዛዕባ ሙዚቃ ኣረዳድኣ ናይ ሰብ ይፈላለ እዩ። ያ። ሕጂ፣ ከም ንስኻ ሕጂ ክትገልጾ ዝጸናሕካ፣ ናይ ኤርትራ ሙዚቃ፣ ብጣዕሚ እቲ ዝተሓተ ደረጃ እዩ ዘለዎ ኢልካ ይትባረኽ። ካሊእ ሰብ ግን በዚ ናትካ ርእይቶ ዘይሰማማዕ ክህሉ፣ ኣሎን እውን እዩ። ምኽንያቱ እዋ። እንታይ እዩ፣ ሙዚቃ ንምንታይ ትጥቀመሉ እንድዩ? ኦኬ። ንምንታይ ኢኻ ትጥቀመሉ? ንምንታይ የድልይካ ዘሎ እቲ ሙዚቃ? መልእኽቲ ተመሓላልፈሉ፣ ፕሮፓጋንዳ ትገብረሉ፣ ንምንታይ ኢኻ ትጥቀመሉ ደሊኻ ዘለኻ እቲ ሙዚቃ? እንድሕር ደኣ፣ በቲ ናትካ ኣረኣእያ እንድሕር ኮይኑ፣ እቲ ሓደ ክፋል ትጥቀመሉ ዘሎ ነዚ ሙዚቃ ኣበይ ትጋጊኻ ኣለኻ ይትባረኽ። ሙዚቃ ሰሪሕለይ ንዓይ ብጣዕሚ ኣብ ሓደ ዓቢ ደረጃ ነቲ ዕላማ የብጽሕለይ እዩ ክብለካ እዩ። ብናትካ በቲ ምኽንያቱ ይትባረኽ ካበይ ተበጊስካ ኢኻ ከምኡ ትብል ዘለኻ? ምኽንያቱ ኣበየናይ ደረጃ ነይርኩም ኣብቲ ናትኩም ዝነበረሉ ኤራ፣ ኣብቲ ግዜ፣ ማትኣ ድዩ፣ ሮኬት ባንድ ድዩ፣ ዘርኣይ ደረስ ባንድ ድዩ፣ ፍሌምስ ባንድ ድዩ፣ ጸውዕ ናይ ፖሊስ ኦርኬስትራ ድዮም? ዝተፈላለየ መድረኻት ዝነበሩ ኣብቲ ግዜ እቲ ባንድ፣ ሕጂ ክሪኦ ከለኹ ምስ ፈለጥኩ ሙዚቃ ማለት እዩ። ከምዚ ኣብ ሓደ ሬስቶራንት ኣቲኻስ፣ ሜኑ፣ ኣብቲ ሜኑ ዘለካሲ እንታይ ክትበልዕ ትደሊ? ልክዕ ያ። ከምኡ እዩ። እቲ ሜኑ ከም ሓንቲ ኤርትራ ውሰዶ፣ ከም ኣብ ኣስመራ ዝነበረ ባንድ ማለት እዩ። እንታይ ሙዚቃ ኢኻ ክትሰምዕ ትደሊ? ሮኬት ዲኻ ክትሰምዖም ትደሊ? ፍሌምስ ዲኻ ክትሰምዖም ትደሊ? ኦርኬስትራ ዲኻ ክትሰምዕ ትደሊ? ናይ ፖሊስ? እንታይ ኢኻ ክትሰምዕ ትደሊ? ተቐሪቡሉ እዩ ንህዝቢ። ሕጂ እቲ ምዕባለ ዝመጽእ ሕጂ እቶም ባንድ ዝጻወትዎ፣ እቲ ዘጽንዕዎ ሙዚቃን ናይ ካሊእ ሙዚቃ ናይ ካሊእ ሕብረተሰብ ኣጽኒዖም ስለ ዘማዕበሉ ወይ ክኢሎም ስለ ዝኾኑ ኣይኮነን። ምዕባለ ግን ኣይናይ እዩ፣ እቲ ሰማዓይ እዩ ንዓይ ዝብሎ። እቲ ሰማዓይ መጺኡ መሪጹ ኣበየ ክሰምዕ ዝደሊ፣ እንታይ ዓይነት ሙዚቃ እዩ ንዓይ ዝወሃደኒ ክሰምዕ ሎም ምሸት። ኣነ ናይ ዘርኣይ ደረስ ፋን እየ፣ ኣነ ናይ ሮኬት ፋን እየ፣ ኣነ ናይዚ ባንድ ፋን እየ እንዳበለ ነዚኦም እየ ክሰምዕ ኢሉ ብምርጭኡ ማትኣ እየ ክሰምዕ ዝደሊ ኢሉ ናይ ማትኣ ምስ ተዋስኦን ምስ ድራማታትን ገለን ገይሩ ክሰምዕ ዝደሊ ሰብ ዝኸይድ ማለት እዩ። ኩሉ ነናቱ ተቐረበሉ እዩ ነይሩ። ነዚ ሕጂ ብኸመይ ከቕርበልካ ደልየ እዚ፣ ንበሎ እቲ ኣብ ኣስመራ ዝነበረ ሰብ ነዘን ባንድታት እንዳስተማቐረን እንዳ ደስ እንዳበሎን ኣብ ዝኾነ እዋናት እወ፣ ግን ዝኸይድ የማነ ዝነበረ እንድዩ። እወ፣ የማነ ግን እንታይ ድየ ክትወስደኒ ደልየ ምስለካ? ምዕባለ ሙዚቃ ክብል ከለኹ ድሌት ናይ ሙዚቃ ናይ ህዝቢ ይኮንኩን ዝዛረብ ዘለኹ። ንባዕሉ ሙዚቃ መዐቀኒ ኣለዎ። ምዕቡል ሙዚቃ ክትብሎ ኣብኡ እንዲ ክፈልየ ክመጸካ እዩ፣ ኦኬ፣ ድሕር ናብኡ ክመጸካ እዩ፣ ያ፣ ያ። ክመጸካ እዩ። ኦኬ። ንበሎ እዞም ባንድ እዚኦም ሓፍ ኣቢልካ ኣብ ገጠራት እትወስዶም። ኦኬ። ከም ዘለዉ ኩሎም እቶም ባንድ ያ። ፍሌምስ፣ ተረዲእካ። መንደፈራ ማለት ኣብቲ ገጠር ኣብ ዘሎ ገጠራት ውሰዶ፣ ሮኬት፣ ሃዘጋ ውሰዳ፣ እቲ ትጻወትዎ ሮክን ሮል ትተስምዕዎም ወይ እቲ ትጻወትዎ ናይ ካሊእ ዓይነት ኢንግሊሽ ደርፍታት ትተስምዕዎም ወይ ዘመናዊ ሙዚቃ ትተስምዖም ተቐባልነት ምረኸበ ዶ ኢለ ሓተትኩ ሕጂ ኣነ። ምኽንያቱ እቲ ናቶም መኣዲ ይቀረብካሎም፣ ኣብቲ ናቶም ሜኑ የላን እታ ደርፊ እቲኣ፣ እታ ሙዚቃ እዚኣ ዝጻወትዋ ሰባት የላን፣ ክመርጽዋ ኣይክእሉን እዮም። ንዖም ካብቲ ናትካ ባንድ ምዕቡል ኢልካ ዝኣመንካሉ፣ እቲ ብኸራር ብሻምብቆን ብኸበሮ ናይ ኢድን ህር ኢሎም ስምዒቶም ዘውጽኡሉ ኣብቲ ገጠራት ዝገብርዎ ይመርጹ። ኦኬ። ካብቲ ናይ ትማሊ ፉል ባንድ። ኦኬ። እሱ የዕግቦም። ሓደ ካብ ገጠር ግን ነስመራ ኣትዩ እንተ ንብሎ፣ ጋሻኻ መጺእካ ሒዝካ ተትወስዶ፣ ናይ ምስማዕ ክእለቱ ዝተፈላለየ ባንድ እንተ ተስተማቕሮ፣ ንነዊሕ ግዜ ምፈተዎም ዶ? ምተማህረ ዶ? ናቱ ኣተሓሳስባ ምቐየረ ዶ? ምዕባለ ዝበሃል እቲ ናይ ወዲ ሰብ እንታይ ይደሊ፣ እንታይ ይገብር ደኣ እምበር፣ እቲ ዝቕረበሉ ዘይኮነሲ፣ እቲ ባዕሉ ድልየቱ ሓንጎሉ ከፊቱ ክሰምዖ ዝኽእል ሙዚቃ ምስ ዘስተማቕር ጥራሕ እዩ እቲ ምዕባለ ናይ ሙዚቃ ኣነ ዝኣምነሉ። ምኽንያቱ ኣብ ገሊኡ ኣሎ፣ ፍሪስታይል ነፃ ካብ ሕጊ ሙዚቃ ዝወፀ ዝፃወቱ ኣለዉ ሕብረተሰብ። ዝኾነ ግን ብጣዕሚ ኣብ ዓብ ደረጃ ኢሎም ዝኣምኑሉ ማለት እዩ። እቲ ተሓሳስባ ናይቲ ሰብ እዩ ክዓቢ ዘለዎ እምበር እቲ ሙዚቃ ኣይኮነን እቲ ምዕባለ ከምፅኦ ዝኽእል እዩ እቲ ነጥቢ ናተይ። ኦኬ፣ ተረዲእካ ኣለኹ። እንታይ ድዩ መስለካ የማነ ሓወይ? ሓደ ወዲ ሰብ እኮ ክዳኑ ምስ ዝቕይር ሰልጢኑ ማለት ኣይኮነን። ኣተሓሳስብኡ ምስ ዝቕይር እዩ ሰልጢኑ ክንብሎ ሙዚቃ ንኽእል። ልክዕ ከምኡ እዩ። ኦኬ። ኣነ ግን ናብ ምንታይ እቲ መዕቀኒ ሙዚቃ ገለ ዝበልኮ፣ መቸም ካብ ኣርባዕታት ካብ ግዜ ዝግዝኣት ጥልያን ኣትሒዝና እንዲና ሙዚቃ እናወረስና እናተጓዓዝና መፂና። እቲ ሃገር እውን ንነዊሕ ግዜ ኣብ መግዛእቲ ስለ ዝነበረት ሙዚቃ ንክትበሃል እኮ የማነ ኣዚኻ ዝተምሃርካ ሰባ፣ ካብ ቀዳማይ ድግሪ ናብ ካልኣይ ድግሪ ዝሓለፍካ ሰብ፣ ኣብ ሙዚቃ ከዓ ነዊሕ ዓመት ተጓዓዝካ ኢኻ። ሓደ ሙዚቀኛ ሲ ካልእ ተተረፈ ሶልፌጅ ክፅሕፍን ከንብብን ክኽእል ኣለዎ። ቶናሊታ ናቱ ዘይፈልጥ ደራፋይ ኣለና። ኣበይ ሜጀር ከም ዝፃወት፣ ጊታር ተኾነ ጊታር ልምዲ ተሰኪሙ ምናልባሽ ቶሪካል ኮፍ ኢሉ ሶልፌጅ ተማሂሩ ብምዕቡል ደረጃ ክኣቱ ዝግባእ ሙዚቀኛታት ብብዝሒ የብልና ንሕና። ኩላ ኣብ ገገዝኣ ኮይና ቲም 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 እናበለት ተማሃረት እያ። ክሳብ ሕጂ እውን ከምኡ ተጓዒዛ እያ ዘላ መስለኒ። ካብዚ ተበጊሰ ከዓ በቲ መዐቀኒ ናይ ሙዚቃ፣ ሙዚቃ ክንብል ከለና ዓሚቑን ሰፊሕን ሚውዚክ እኮ ኔቸር እዩ። ሙዚቃ ተረዲእካ ኣለኹ። ዝመሃዝ ነገር ኣይኮነን። ሕጂ ሙዚቃ እንድሕር ኢልካ ኣብ ሓደ ቦታ ኸይድካ ፂን እንድሕር ኢልካ ብሓደ በረኻ የዕዋፍ ክበራ፣ ኣእዋም ክንቀሳቐሱ፣ ንፋስ ክኸይድ፣ እዚ ኔቸር ሚውዚክ ኣሎ። ወዲ ሰብ እውን ኣብ ጎረሮኡ ብሓገዝ ናይ መናፍሕ ናይ ሳምቡቁ ብጎረሮኡ ዝወፅእ ባህርያዊ ድምፂ። ስለዚ እቲ ሙዚቃ ባዕሉ ብመሰረቱ ምስ ናይ ኣዕዋፍ ድምፅታት ሓዊስካ ክሰምዖ ከለኻ ሙዚቃ እዩ። ነዚ ፈልዮም ፅሒፎም ቅድሚ ኣሽሓት ዓመታት ንኣብነት ከም በዓል ያሬድ ዓብዪ ዝናን ኣተኩሮን ዝገበረሉ ንሙዚቃ እናማዕበለ ዝመፀ ሲ፣ ሕጂ ግን ቀደም ጥንቲ በዓል ያሬድ ኣልዒልና ክንዛረብ ከለና ኣሽሓት ዓመታት ኤሮጳ ንባዕላ ጸልማት እያ ነይራ። ኣሜሪካ ከዓ እሞ ከነጭራሱ ይነበረትን። ስለዚ ካብዚ ትሒዝና ብሻምበቆ፣ ብእምብልታ፣ ብኽራር ካንትሪ ሚውዚክ ንበሎ ናይ ሃገር ሚውዚክ፣ ዘመናዊ ሙዚቃ ዘይኮነስ ኣበይ ድሞ ክመፀካ ደልየ ተባርክ ተረዲእካ ኣለኹ። በይ ክትበፅሕ ደሊኻ ግን እንታይ ክገልፀልካ ደልየ ወላ ንሰማዕቲ እውን ክገልፀሎም ዝደለኹ ምዕባለ ናይ ሙዚቃ ኢና ንዛረብ ዘለና። ጽቡቅ እሞ፣ ሓደ ሰብ ኣረኣእዩን ኣተሓሳስብኡን ዝብሎ ብኸመይ ብኻሊእ ኤግዛምፕል ከምፀካ ብኻሊእ ሓደ ከመይ ዝበለ ብመስትያት ተሰርሐ ዓብዪ ፓላሶ ማእከል ከተማ ሰሪሑ፣ እዛ ዓዲ እዚኣ ሳበይ በፂሓ ክንደይ ብልጭልጭ ኢላ ከምዚ ዓይነት ፓላሶታት ሰሪሑ ገለገለ ብል። እዚ ንዑ ተሓሳስቡ እንታይ እዩ? ማዕቢሉ ካብ ህድሞ ናብ ታውን ሃውስ፣ ካብ ታውን ኦኬ፣ ሃውስ ናብ ሃይ ራይዝ በፂሑ። ናብ ሃይ ራይዝ በፂሑ ምዕባለ እዩ እዚ። ሓደ ከዓ መፅእ፣ ዋይ፣ እዛ ፓላሶ እዚኣ ሲ ኣርባዕተ TNT በዚ ተኣስረላ፣ በዚ ጌርካ ከዓ እዚኣስ ሮማ መበልካያ እዚኣ መፍረስካያ ይብለካ ሓደ። ኣይ ኖ። ኣብ ኤሮፓ ከይዱ ሰምዖ ሕጂ፣ ሓቂ ኣላ ሕጂ፣ ኖ፣ ሕጂ እቲ ኤግዛምፕል እየ ክበካ ደልየ ኖ። ሕጂ ንዕኡ እቲ ከመይ ጌርካ ሓደ ፓላሶ ክተፍርሶ ከም ትኽእል እዩ እቲ ዓቕሙ ትኽእለቱ እዩ ዝገልጸልካ ዘሎ። ሓደ ምዕባለ እዩ ንዕኡ። ቀደም ብማስታን ብገለን ገለን ክተፍርሶ ትኽእል፣ ሎሚ ብኸምዚ ጌርካ ሕጂ እዚ ሓደ ምዕባለ እዩ ኢሉ ዝገልጸልካ ዘሎ። ሕጂ እቲ ኣረዳድኣ ናይቲ ሰብ እዩ ነቲ ምዕባለ ክገልጾ ዝኽእል እምበር እቲ ሙዚቃ ስለ ዘማዕበልካ ኣይኮነን። ስለዚ ህዝብኻ ኢኻ ክተማዕብል ዘለካ እቲ ሙዚቃ መታን ክቕበለልካ እዩ እቲ ናተይ ኣተሓሳስባ። ህዝብኻ እንድሕር ማዕቢሉ እዩ፣ ህዝብኻ ኣተሓሳስብኡ ምስ ዝዓቢ እዩ ሙዚቃኻ ከስተማቕረልካ ዝኽእል። ንዓይ በዛ ናተይ ክዛረብ እንድሕር ኮይኑ በዛ CD ርእይቶታት ዝመጻኒ ኣሎ። ኣነ እንታይ እታ እዚ፣ እዚ ሙዚቃ ኣይኮነን፣ ንሕና ካሊእ ኢና ንጽበየካ ነርና ዝብሉኒ ሰባት ኣለዉ። ሕጂ ኣነ እዚ ልክዕ እዩ ዘሎ። ኣነ ንምንታይ ከም ዝብለኒ ኢለ እውን ተረዲእካ ኣይሓስብን። ኣለኹ። እዚ ኣተሓሳስብኡ እዩ። እዚ ሰብ እዚ ዓቕሙ ናይ ምስማዕ ኣበይ ደረጃ ኣሎ? ኣነ ፈላለዮ ንሰብ ኣሎ። ሙዚቀኛ ኮይኑ ንዓይ ርእይቶ ክበኒ ከሎ ምሽ ኣብ ሓደ ሙሉእ ደርፊ ባር ብባር ቢት ብቢት ከይዱ ዝዛረበኒ ሰብ ኣሎ። እዚ እንታይ ኮርድስ ኣብዚ እቲኻ ኣለኻ? እዚ ቤዝ ላይን ከምዚ ጌርካዮ ዘለኻ ከምዚ ተትኸውን፣ እዚ ከምዚ ገይሩ ከምዚ ተትሰርሖ፣ እዚ ድራም ኣብዚ ሮል ጌርካዮ ዘለኻ ትሒቱ ኣሎ ተትልዕል። ብዙሕ ርእይቶታት ዝህበካ ሓደ ኮንክሪት ዝኾነ ክዓቢ ዝኽእል ንዝመጽእ እውን ኣይድያ ዝህበካ ሰብ ኣሎ። ሓደ ኸኣ ሰሚዑ በቲ ናይቲ ላዛ ናይቲ ሙዚቃ ጥራሕ ኣፕሪሺየት ገይሩ ፈትዩ ደስ ኢልዎ፣ ዋው፣ ከመይ ክትጥዕም እዚ ሙዚቃ ሰሪሕካዮ፣ ማይ ጋድ፣ ጸባ ኣስቲኻና ተሓጒስና ዝብል ኣሎ። ሓደ ኸኣ ኣሎ ብኻሊእ ዕላማ ተረዲእዎ ናቱ ኣጀንዳ ሒዙ፣ የማነ ዘይኮነ ካሊእ የማነ ጠጠው ኣቢሉ ሙዚቀኛ፣ ባዕ፣ እዚ ኒዮ በሎ፣ እንታይ እታ እዚ ገለ ኢሉ ዘዋድቐካን ታሕቲ ዝድርብየካ ሰብ ከኣ ኣሎ። እስኻ ሕጂ ከመይ ኣተሓሳስባ ናይቲ ሰብ እዩ ዝፈላለ? እዚ ኩሉ ሰብሲ ኣብ ሓደ ኣተሓሳስባ ኣምጺእኻ ከተሳትፎ ከኣ ኣይትኽእልን ኢኻ። ዳትስ ዋይ ከኣ እታ ዝብላ ኣነ ኩሉ ሰብ መመድረኹ በቦትኡ ደድልየቱ ምስ ትቕርበሉ ኣብ ደድላዩ ክኸይድ ኣብ ደድላዩ ሙዚቃ ከስተማቕር ምስ ዝጅምር ዕብየት ናይ ሙዚቃ ምረኣኻ። ምኽንያቱ ባህሊ ዝደሊ ኣብ ባህሊ ተትኸይድ፣ ዘመናዊ ዝደሊ ኣብ ዘመናዊ ተትኸይድ፣ ዲጀይ ዝደሊ ኣብ ዲጀይ ተትኸይድ፣ በብናቱ በብድልየቱ ሓንጎሉ ብዝኣዘዞ እንታይ ክሰምዕ ዝደሊ፣ እቲ ናቱ ምስማዕ ካፓሲቲኻ ማዕረ ክንደይ ኢሉ ዓቕሙ ክንደይ እዩ ገምጊሙ ባዕሉ ብሓንጎሉ ብዝኣዘዞ ከይዱ ተትሰምዕ፣ እመነኒ ካብኡ ኢኻ ትመሃር ስኻ እቲ ሙዚቀኛ። ሽዑ ወይለይ ከምዚ ዝደሊ ሰብ ክትብል ትኽእል። ወይለይ ኣነ ኣብ ከምዚ ዓይነት ደረጃ ከምዚ ዓይነት ክራውድ ኣለዉ፣ ከምዚ ዓይነት ብዙሓት ሰማዕቲ ኣለዉ፣ ከምዚ ዓይነት ሙዚቃ ክሰርሕ ደልየ። ሰብ ሽዑ እቲ ሙዚቀኛ ዝጽዕርን ዝሰርሕን። ምኽንያቱ እቲ ህዝቢ እዩ ክእርሞ ዝጅምር ንሙዚቀኛ። እወ፣ መቸም የማነ ሓወይ እንታይ ድዩ ስለካ እቲ ዕላል ገፊሕ እንድዩ፣ ኣርእስቲ እወ፣ እወ። ከይሓዝና ኢና ተላዒልና። ኦኬ። ግን ኣነ ክብሎ ዝደለኹ እንታይ ድዩ መስለካ፣ ኣብ ከመይ ደረጃ ኣሎ ናህና ስነ ጥበብ ናይ ሙዚቃ ክብል ከለኹ ሲ፣ እቲ ቀደም እኳ ኣብ ግምት ኣየእትዎን እየ ኣነ፣ ምኽንያቱ ኣብ ግዜ መግዛእቲ ስለ ዝነበርና፣ መግዛእታዊ ስርዓት ከኣኒ ናትካ ባህልን ስነ ጥበብን ደቂሱ ናቱ ከማዕብል ስለ ዝደሊ ኩሉ ግዜ ጉዱእ እዩ። ድሕሪ ነጻነት ግን ትጽበቕ። ነጻ ማለት እኮኒ ነጻ ኾንካ ትንቀሳቐሰሉ ብዙሕ ነገራት እዩ እምበር ባንዴራ ጥራሕ ትሰቕለሉ ማለት ኣይኮነን። መንእሰያት ናህና፣ ሙዚቀኛታት ናህና፣ ደረፍቲ ናህና፣ ተዋሰእቲ ናህና፣ ሰኣልቲ ናህና ኣይሰርሑን እዮም፣ ኣይንቀሳቐሱን እዮም ማለተይ እኮን ኣይኮንኩን። ሙዚቃና፣ ከም ዓቕሙ እውን እናለዓለ ዳኢ ዝኸይድ ዘሎ እምበር እናንቆልቆለ ኣይኸደን። ካልእ ምኽንያት ዘንቆልቆሎ ይህሉ ይኸውን። ንኣብነት ብዘይ ቀልዓለም ኣዘራርባ ኣብዚ ግዜ እዚ ምናልባሽ እዛ ኣነ ዝዛረባ ቃል ሕጂ ብዙሕ ሰብ ደስ ኣይብሎ ንኸውን፣ ግን ፈቲና ጸሊእና ንሳ እያ እታ ሓቂ። ክራር ንበል ንኣብነት ሕጂ ክራር ኣብ ኣስመራ ከለና ወይ ከዓ ቀደም ኣዝያ፣ ኣዝያ፣ ኣዝያ ኣይዞሌትድ ዝኾነት ኣብ እንዳ ስዋ ተዓጽያ፣ እንዳ ስዋ፣ እንዳ ስውኡ ከማን ኣብ ዝወሓደ፣ በኮታስ በጻብዕቲ ዝቑጸር እያ ነይራ። ክራር ካብ ኣስመራ ኣብ ኣዲስ ኣበባ ዝያዳ ከም በዓል በረኸት፣ ከም በዓል እምባየ፣ ከም በዓል ወዲ ፍረ፣ ከም በዓል ሃይሉ ዝኣመሰሉ ይንቀሳቐስዋ ስለ ዝነበሩ ላይፍ ነይርዋ። ኣብ ኣስመራ ግን ላይፍ ኣይነበራን። ንኣብነት ኣብ መድረኽ ስነ ጥበብ ሓዋዊስናዮ እንዲና፣ ደባላሊቕናዮ እንዲና እምበር ብኣርእስቱ ጌርና እንተንበገስ ክንደይ ጽቡቕ ነይሩ። ሙዚቃ ንባዕሉ ኣብ ክንደይ ደረጃ ንሰርዖ እንድሕር ኢልና ኣብ ሰለስተ ኢና ንሰርዖ። እቲ ሓደ ምርሻ ባንድ ተባሂሉ ከም በዓል ፖሊስ ኦርኬስትራ ማለት እዩ። ከም በዓል ናይ ማዛገጃ ቤት ኦርኬስትራ ካብ 60 70 ንላዕሊ ዝተፈላለየ ዝንፋሕ ጥሩምባታት ገይሮም ኣብ ፈቐዶ ኣደባባያት፣ ኣብ ፈቐዶ በዓላት ብምርሻ ዘጻወቱና ማለት እዮም። እዚ ኸኣ ካብ ግዜ ጥልያን ኣትሒዙ ዝመጸ እዩ። ናይ ግዜ ጥልያን ነይሩ፣ ካብኡ ናብ ግዜ ግዝኣት እንግሊዝ ወሪዱ፣ ካብኡ ኸኣ ናብ ፌደሬሽን ናይ ኤርትራ ወሪዱ ብምርሻ ባንድ እናዓበየ መጺና። እቲ ካልእ ኸኣኒ እቲ ካልኣይ ደረጃ እቲ ዋና ነገር ኣገዳሲ ዝነበረ ብኤርትራ መድረኽ ስነ ጥበብ ኣብ መድረኽ ቲያትር እዩ። ተዋስኦ፣ ዋዛ ምስ ቁም ነገር፣ ደርፍታት ጌርካ ህዝብን ሃገርን ተምህረሉን ተንቃሕሉን ዝነበረ፣ በዚ ኸኣ ኣዝዩ ዝተዓወተ መደባት ናይ ታሪኻት፣ ንኣብነት ታሪኽ ማተደ፣ ማምሃል፣ ማትኣ፣ ሮኬት፣ ፖሊስ፣ ከዋኽብቲ ሃገር፣ ከዋኽብቲ መርሓባ፣ ቬኑስ፣ ዕምበባ ሃገር፣ ካብ ኦርኬስትራታት ከኣ ከም በዓል ቬኑስ ዘርኣይ ደረስ ክጥቀሳ ይኽእላ። እዚአን ኩለን ሙዚቃ እየን ዝጻወታ። ግን ዝፈላለየሉ ገሊአን ኣብ ናይት ክላብ ዝፃወታ እተን ኦርኬስትራታት ማለት እየን። እቶም ማርሽታት ባንድ ከዓኒ ኣብ ፅርግያታትን ኣደባባያትን በዓላትን ዝፃወቱ፣ እቶም ናይ ቲያትር ማሕበራት ከዓ ኣብ ኦድየንስ ዝፃወቱ፣ እቶም ካብ ፍርቂ ለይትን እንዳሓር ዝፃወቱ ሰኽራም፣ ዕቡድ፣ ድስዕስዕ ዝደሊ፣ ኦኬ፣ ናይ ባንድ ዝፀወታ ንሱ እዩ ፈቲና ጸሊእና። እቶም ናይ ቲያትር ሾው ዝገብሩ ከዓ ካብ ሰዓት 8 ማክሲሙም ክሳብ ፍርቂ ለይቲ፣ ምኽንያቱ ጽባሒቱ ሰብ ክድቅስ ኣለዎ፣ ናብ ስራሕ ክኸይድ ኣለዎ። እዚ ኣነ ኣዝየ ዘዝንቆ እዚ መድረኽ ስነ ጥበብ እዚ፣ ምኽንያቱ ካብ መስተ ዝረሓቐ፣ ካብ ሽጋራ ዝረሓቐ፣ ካብ እከይ ተግባራት ርሒቑ፣ እዚ ንዓኹም ዘድልየኩም ዘሎ ሕጂ ስፔሻል ሚውዚሻንስ ሰብ ኮፍ ኢሉ ክሰምዓኩም፣ እንታይ መልእኽቲ ተመሓላልፉ ኣለኹም ከስተማቕረኩም፣ ምሽ እምባሕ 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 እናበለ ብኣልኮልን ብቢራን ኣእምሮኡ ተመሪዙ ብስነ ስርዓት ትባረ ኩሉ፣ ክውድእ ኢልካ መድረኹ ኣለዎ። ኣይኖ መድረኹ መድረኹ ያ፣ ኣለዎ። ሕጂ ንምንታይ ኣብዚ በፂሑ ኢኻ ክትዛረብ ዘለካ እምበር እቲ መድረኽ እወ፣ ጽናሕ እንዶ ንሱ ኣይኮንኩን ክገልጸልካ ደሊ። ሕጂ ግን ብሰንኪ ክራር ምእታው ናብ ባህሊ እሞ ከዓ ዶሚኔትድ ጌራቶ እያ። ሕጂ ክራር እንድሕር ዘይብሉ ሎሚ ዳርጋ ከጻውተካ ከሳዕስዐካ ይኽእለኒ። ኣይትረስዕ ተረዲእካ ኣለኹ። ሶሪ፣ ሶሪ፣ ሶሪ። ኣበይ ክትበጽሕ ዘሊኻ? ክሕጽረልካ ጽናሕ እየ። በል ክሕጽረልካ ኣነ። ምኽንያቱ እወ፣ ብምሳሌ ገይረ ክሕጽረልካ። ሕራይ፣ ሓንቲ ሕራይ። ጃስት ምሳሌ ኦኬ፣ ክህበካ። ኦኬ፣ በል። ሓደ ፈላስፋ ናይ ሶቪየት ዩኒየን ነበር። እንታይ ብል መስለካ? ስነ ጽሑፍን ሙዚቃን ዘይብሉ ህዝቢ ሰብ ከም ሓደ ኣስከሬን ኣካል ስጋ ዘይብሉ ሰብ ይብል። ስነ ጥበብና ሙዚቃና ብዝለዓለ ደረጃ ሃገራዊ ንቕሓት ከምጽእ ስለ ዝኽእል ነዚ ፈቲሽናን በርቢርናን ሲ ናበይ ከም ንኸይድ ሙዚቃና ካበይ ተበጊሱስ ኣበይ ደረጃ ኣሎ ኢለ እየ ዝሓተትኩኻ። ሕጂ ከም ኢትባረኽ መጠን ብደረጃ ናይ ኤርትራ ክሪኦ ከለኹ ሲ ኣብቲ ዝድለ ደረጃ ዝበጽሐ ኣይመስለኒ። ስፔሻል ሙዚቃ። ክገልጸልካ ይትባረኽ። ክስታይ እንድዩ፣ ኩሉ መመድረኹ ኣለዎ እንድዩ። እቲ መድረኽ፣ ወሳኒ እዩ ናይ ሓደ ሙዚቃ። ክትጻወቶ፣ ናብ ምንታይ ትጻወቶ፣ ንምንታይ ትጻወቶ፣ እንታይ ክትብል ኢኻ ደሊኻ፣ ንምንታይ ትብል ደሊኻ፣ ኩሉ ነገር፣ ሙዚቃ፣ በብፕሮግራሙ እንተኸይድዎ ነናቱ ዕላማ ነናቱ ካይድ ኣለዎ። ሙዚቃ ክትጅምርዎ ከለኹም፣ ይትባረኽ ኣብቲ ናትኩም ኤራ፣ ኣብቲ ናትኩም ግዜ፣ ሓደ ኦነስት ዝኾነ እንታይ ኦነስት ላይፍ ነይሩ፣ እዋ፣ ጀነራል። ነይሩ። ናይ 60 ሚውዚክ ኦልዌይስ ኢዝ ዘ ቤስት። ደሓን እውን፣ ሕጂ ከዓ ቤስት ዝብልዎ ናቶም ግዜ። ሕጂ ክገልጸልካ፣ እዚ ጽቡቕ ግዜ ኢሉ ዝኣምነሉ ሰብ ከምዚ ሕጂ ትብለኒ ዘለኻ ኣብቲ ግዜ ዝነበርኩም ሰባት። ያ። ዝኾነ ነገር ግን እንታይ እዩ፣ ምዕባሌታት ዘምጽኦ ነገር ኣሎ። እሱ ከዓ እንታይ እዩ? እቲ ፖለቲካ እዩ። እቲ ተሓሳስባ ናይቲ ፖለቲካ፣ እቲ ፍልስፍና ናይቲ ፖለቲካ፣ ናበይ ደልዩ፣ ናበይ ተደልዩ፣ ናበይ ሕጂ ኣበይ ክገልጽ ደላ ኣነ እዚ ሙዚቃ እዚ እንድሕር፣ ብፖለቲካ ዓይኒ ጠሚትካዮ፣ እቲ መልእኽቲ ትህቦ ንፖለቲካ ዕላማ ጥራሕ እንድሕር ኮንካ ትጥቀመሉ፣ ሰማዒኻ እውን ብኡ መሰረት ኢኻ ትቕይዶ። እዚ ክብል ከለኹ ከመይ እዩ? ሙዚቃ እንድሕር ደኣ ተሰሪሑ ንበሎ፣ ተሰሪሑ ሙዚቃ ህዝቢ ይኣቱ፣ ፍሪሊ ከምቲ ዝበልኩኻ በብዝድለዮ በብድናቱ እንድሕር ናጻ ፍሪ ገዲፍካዮ፣ በብድልየቱ ሰሪሑ፣ ሰሚዑ፣ ተሓጒሱ፣ ገዝኡ ከይዱ ደቂሱ፣ ኣይደለየን ከጽባሕ፣ ኣይመጻካን፣ ኣይከደካን፣ በዚ ዓይነት እንድሕር ከይዱ እዚ ትብሎ ዘለኻ እዩ። ብፖለቲካል ሞቲቬትድ ኮይኑ ሓደ ሙዚቃ ግን፣ ምኽንያቱ ኣብ ካበይ ተበጊሱ እንድዩ እቲ ናትኩም ኤራ ኣቋሪጹ ናብ ናይ ቃልሲ ኤራ ይኣትዩ ብምሉኡ። እንታይ እዩ? ኣብ ናይ ሃገር ናጽነት እዩ ተሳሊፉ። ኩሉ እቲ ዝነበርካዮ ጽቡቕ ትብሎ ዘለኻ ኣቋሪጹ ምእንቲ ናጽነት ናይ ሃገር ኤርትራ ኩሉ ተሰሊፉ ማለት እዩ። ኣብዚ እዋን እዚ ሙዚቃ ኣይኮነን ናብ ህዝቢ። እቲ ፖለቲካ ማለት ብቐሊሉ እንታይ ክገልጸልካ? ፖለቲካ ነቲ ሙዚቃ ገዚእዎ ማለት እዩ። ሙዚቃ ነቲ ፖለቲካ ይገዝኦ ኣብዚ እዋን እዚ ማለት እዩ። ኤግዛክትሊ። ሕጂ እንታይ እዩ ዝድለ ዘሎ ኣብዚ እዋን እዚ? ንምንታይ መድረኽ፣ ንምንታይ ዕላማ እዩ እቲ ሙዚቃ ክስርሓሉ ተደልዩ ዘሎ? ከም ህዝቢ ኮንካ ምናልባት ኣይክርዳእካ ንኸውን። ከም ፖለቲከኛ ኮንካ ግን ክርዳእካ እዩ። ምኽንያቱ እንታይ ቴማ ሒዝካ፣ እንታይ ቴማ እዩ ናብ ህዝቢ ክበጽሕ ተደልዩ ዘሎ? ህዝቢ እንታይ እዩ ክሰምዕ ዘለዎ ተወሲኑሉ ዝመጽእ ሙዚቀኛን ሙዚቃን ድርሰትን እዩ ዝመጽእ። ሕጂ እቲ ፖለቲካ ነቲ ሙዚቃ ገዚእዎ ኣሎ ማለት እዩ። ሰማዓይ እውን ቅዩድ እዩ። እንታይ እዩ ተደልዩ ዘሎ? እንታይ ዓይነት መልእኽቲ እዩ ከተሓላለፍ ዘለዎ? ማዕረ እንታይ ዓይነት ዝበዝሐ ሶሳይቲ፣ ዝበዝሐ መልእኽቲ ክሰምዓና ደሊና ዘለና ነዚ ሕብረተሰብ እዩ እንድሕር ኢልካ እውን ልክዕ እቲ ባህሊ ናይቲ ሕብረተሰብ ክትጥቀመሉ ኢኻ ትግደድ። ብኡ ከዓ እቲ ሙዚቃ ሰሪሕካ ከዓ ነቲ ሕብረተሰብ ዝያዳ 90% ዝሰምዖ፣ ንኣብነት ብናይ ሃገርና እንተኸይድካ ጓይላ እዩ። ንዕኡ ንኽሰምዕ ብኡ መሰረት ጌርና ከዓ እቲ ሙዚቃ እቲ መልእኽትና ንኽነሓላልፍ ተባሂሉ ዝተስርሓሉ ማለት እዩ። ሕጂ እቲ ክውዳእ ንምንታይ ኣበይ እቲ መልእኽቲ በዚሑ እንድዩ? እዚ ከምዚ እዚ ንሕና ኢና ናይ ኤርትራ ህዝቢ ጥራሕ ኣይኮንና ንጥቀመሉ። ኣብ ግዜ ደርጊ እውን ነይሩ እዩ። ሰውራ እውን ድዩ? ንሱ ሰውራ እዩ ነይሩ። ኤግዛክትሊ። ኩሉ ነናቱ ፖለቲካ። ፖለቲካ። ሕጂ እቲ ናይ ደርጊ ፖለቲካ ከዓ ልክዕ እዚ ፊሎዞፊ እዚ ተጠቂሙሉ ማለት እዩ። ኣብ ኤርትራ ክራር መፂኡ፣ ክራር፣ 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 በቃ ትብሎ ዝነበርካ ኣብቲ ኤርያ እቲ ዝነበርና ኢና፣ ርኢና ኢና፣ ሰሚዕና ኢና። ኩሉ ሰብ ብጀካ ጓይላ ብክራር ኣብ ዜታው እንዳተሰቐልካ ማይክሮፎናት፣ መምህር ተወልደ ረዳ እዩ the first ክራር ንዓይ፣ I don't know፣ ክጋገ ክእል እየ። ኣነ ሽዑ ዝረኣኽዎ ማለት እዩ። መምህር ተወልደ ረዳ፣ ማይስትሮ ተወልደ ረዳ ዝሰርሓ ክራር ብኤሌክትሪክ ንመጀመርያ ግዜ ብብዝሒ፣ ብብዝሒ፣ ብብዝሒ ኣብቲ ግዜ እቲ ዝተሸጣን ብሙሉእ ቀበሌታት በል ከፍተኛታት በል ገለ በል መዓት ብኤሌክትሪክ ተሰሪሐን እኳ ፒክኣፕ ገይሩ ኣሎ። ፒክኣፕ ገይሩ፣ ቮሊዩም ገይሩ ገለ ገይሩ ዝሰርሐን እተን ክራራት ዩኒክ ዝኾነ ክራር ተገይሩ ድምፂ ዘለወን ንምንታይ ይጥቀምሉ ነይሮም? ንፕሮፓጋንዳ እዩ። ሕጂ ኣብቲ ግዜ እቲ እውን ኣብ ናይ ካሊእ ኣብቲ ናይ መግዛእቲ ግዜ እውን እቲ መግዛእቲ ዝነበረ ስርዓት ነቲ ፖለቲካ ኣምፂኡ ነቲ ሙዚቃ ወሲድዎ ማለት እዩ። ኣብ ከምዚ ዕብየት ናይ ሙዚቃ ኣይትፅበን ኢኻ። ምኽንያቱ እቲ ሙዚቃ ንመልእኽቲ መተሓላለፊ፣ ንፕሮፓጋንዳ፣ ንናትካ ኣጀንዳ ክበፅሕ ዘለዎ መልእኽታት ንምብፅሕ ኢኻ ትጥቀመሉ። ያ። ተረዲእካ። ንምንታይ ማዕበለን ክትብል ናይ ኤርትራ ሙዚቃ እንድሕር ኮይንካ ወይ ናይ ካሊእ በዛ ዓይነት እንድሕር ኮይኑ ክትሪኦ ኣለካ። ክትሪኦ ኣለካ እምበር ጥር ኢልና ሃገር ክምዕብል ኣለዎ። ጥር ኢልካ፣ ወይ ሙዚቃ የማነ ክምዕብል ኣለዎ። ሓወይ እንታይ ኖ። ይመስለካ? ጽብቕቲ ዘረባ ተዛሪብካ ኢኻ ሕጂ። ኦኬ፣ go ahead, go ahead, go ahead፣ የማነ። ተኣልካ ምኽንያቱ ጋሻ ተባረፍ እንዲኻ። ተጀሚርካ። ጋሻ እንዲኻ፣ ንዓ እንዶም ስታድያ ዝኸፍቶ። ኦኬ። ሕጂ ብኸምዚ እንድሕር ዘይተረዲእናዮ ሙዚቃ ክምዕብል ኢልካ እውን። That's why ኣነ እታ ናተይ ጌጋ ክህሉ ክእል፣ ካባይ ዝልዕሉ ምሁራትን ፈላጣትን ክህሉ ስለ ዝኽእሉ ክእርሙኒ፣ I'm open ማለት ምናልባት ካሊእ ኣተሓሳስባ እውን ዘለዎም ሰባት ክነግሩኒ ክእሉ ክመሃር ስለ ዝኽእል፣ ቅቡል እየ፣ ኦፐን እየ። ግን ናተይ ኣተሓሳስባ ዝብሎ the other way round ክኸውን ኣለዎ። ሙዚቃ ንፖለቲካ ዘይኮነ፣ ፖለቲካ ንሙዚቃ ዘይኮነ፣ እቲ ሙዚቃ ካብ ፖለቲካ ነፃ ክኸውን ኣለዎ። እቲ ባህላይ ካብ ፖለቲካ ነፃ ሕጂ እቲ ህዝቢ ደልዮ ማለት እዩ። ህዝቢ እንታይ እዩ ዝደሊ ዘሎ ኢኻ ተንፀባርቕ እንደ ዝመፀካ። ምዝራብ ዳኸል ኢኻኒ ሓራይ የማነ እምበሪ እንታይ ክብለካ ዘልየ መስለካ? ብጣዕሚ፣ ብጣዕሚ ጽብቕቲ ነጥቢ ኢኻ ኣቕሪብካ። ኣነ እውን እዛ ነጥቢ እዚኣ ተሰዊራትኒ ነይራ። ምናልባሽ እዚኣ ኣቓልቦ ገይረላ ነይረ እንተዝነብር ናብታ ሕቶይ ዳግመ ርእይቶ ምገበርኩላ ነይረ። ልክዕ ዘረባ ተዛረብካዮ፣ ኣስመራ ገዲፍና ናብ ሰውራ ምስ ተቓለስና፣ መጀመርያ እኮ ተጋዳላይ ነብሱ እዩ ዝህገር። ኣብቲ ውድብ ክኣቱ ከሎ ኣተሓሳስብኡ ኩሉ ናብቲ ውድብ ከይዱ ንሃገራዊ ቃልሲ ንሃገራዊ ናጽነት እዩ ዝቃለስ። ድሕሪኡ በቲ ውድብ ዝህቦ መምርሒ እዩ ድቃለስ። ስለዚ ሙዚቀኛታት ነስመራ ክገድፍዋ ከለዉ እቲ ነጻ ዝነበረ ናቶም ኣተሓሳስባ ገዲፎም ናብቲ ሰውራዊ ኣተሓሳስባን ኣብቲ ሰውራዊ ቀይድን እዮም ኣትዮም። ኣብቲ ሰውራዊ ቀይዲ ምስ ኣተዉ ከዓ እቲ ሙዚቃ ኣብኡ ዝተፈጥረ ይኹን እቶም ካብ ደገ ዝመፁ ሙዚቀኛታት ነቲ ኣብኡ ዝተፈጥረ ዘማዕበሉን ወይ ከዓ ዝደፍኡን ኣብ ክንዲ ብናቶታቶም ኣረዳድኣን መንገድን በቲ ናይቲ ውድብ መምርሒ ብኡ ክኸዱ ስለ ዝተገደዱ ሙዚቃ ናይ ፖለቲካ መሳርሒ ክኸውን ክኢሉ። ግድነት እኮ እዩ። እዚ እንታይ ኦኬ፣ ድዩ? ያ ሕጂ ሓቂ እንድዩ። ኣነ እንታይ ሜዳ ይብለካ? ነይረ ሕጂ እንደ፣ እዚ ነይረ እንደ እዎ እሞ ንባዕለይ። ይትባረኽ። ኣብዚ እንታይ ከይንጋገ ፈረ መሰካ ማለት ክሊር ክገብሮ ዝደሊ? እዋ። ጌጋ ኣይኮንኩን ዝብል ዘለኹ። ያ ተረዲእካ እኮ ነው። ሙዚቃ ንምንታይ ትጥቀመሉ እዩ? እቲ ሕጂ እንታይ ድዩ? ኩሉ ነናትካ እንዲኻ። ኣነ ብኸመይ ደልዮ እየ ዝዛረብ ዘለኹ። እቲ ዝተገብረ ቃልሲ ከዓ ነቲ ዕላማ ንኽወቅዕ ንሓደ ኣጀንዳ፣ ንሓደ ፕላን፣ ንሓደ ናይ ሃገር ጉዳይ ብኸመይ ክስራሓሉ ኣለዎ ኢሉ ዝወፀ ፕላን ስለ ዝኾነ ሰሪሑ እዩ። ኦ፣ ንሱ ደኣ ፍሉጥ እንዲ ስለ ሰሪሑስ ኣብ ከተማ ተዓዊቱ ኹን ኣብ ቃልሲ ኹን ሰሪሑ እዩ። ሕጂ እቲ ምኽንያቱ መዕወቲ እዩ። እቲ ዝበዝሐ ንበሎ እንዶ ዝበዝሐ ሕብረተሰብ ኣብቲ ናይ ኤርትራ ዝበዝሐ ናይ ኩናማ ብሄር ተትነብር ነይሩ። ኣብዚ እዋን እዚ ጓይላ ምስ ሰማዕካ ነቲ ቃልሲ ኢሉ እንታይ እዩ ዝትግበር እንታይ ምተገብረ ነይሩ? ብምሉኡ ናይ ኩናማ ብሄር፣ ምኽንያቱ 90% ናይ ኩናማ ብሄር ተኾይኑ ዝርዱ እዩ። ነቲ ሙሉእ ቃልሲ ዘድልየካ ፕሮፓጋንዳ ትሕልፈሉ ትደሊ፣ ክትውድቦ ትኽእል፣ ማለት ንክትውድቦ ትደሊ፣ የእሚንካ ብባህሊ ድዩ ብገለ ጌርካ ኣደራጂኻ ኩሉ ነገር ስምዒት ሒዝዎ ናብቲ ቃልሲ ንክሳተፈልካ እኮ እዩ እቲ ፕሮፓጋንዳ ነይሩ ኣይኮነን? ያ። ብኡ ተትኸውን ሕጂ ዝበዝሐ ሕጂ ክፋል ኩናማ ናይ ኩናማ ብምሉኡ ስጋዕ ሎሚ ምሰማዕካዮ ነይርካ። ከምኡ ናይ ብሌን ተትብሎ ከምኡ። ሕጂ እንታይ እዩ እቲ መጽናዕቲ ክግበር ከሎ ኢለ ዝኣምን ኣነ፣ ምናልባት ዝበዝሐ ክፋል ናይ ትግርኛ ጓይላ ሰማዒ ስለ ዝኾነ ብጓይላ ክስታይ ጌርና፣ ናይ ብባህሊ ጌርና እቲ ናይ ዘመናዊ፣ እቲ ቃል ዓለም እንደይብሉ እቲ ክራር ናይ ኩሉ ዘመናዊ ዓቢላቶ ሎሚ። ኩናምኡ፣ ሳሕሉ፣ ባርክኡ፣ ዓሳውርትኡ ሎሚ ኩሉ ጓይላ እዩ ኮይኑ። ኣይኮነን በበይኑ። ሕጂ ንዓይ እንድሕር ሓቲትካኒ እቲ ካሊእ ብሄር፣ ክስታይ እዩ ማለት ሲ፣ ግቡእ ተዋሂቦ ኢለ ኣይኣምንን እየ ኣነ። ሕጂ ንዓይ እቲ ናይ ካሊእ ብሄር እቲ ኣነ ዝኣምኖ ዘለኹ እቲ ትግርኛ እያ። እቲ ጓይላ ብኽራር እየ ዝዛረብ ዘለኹ። ምኽንያቱ፣ እዋ። እቲ ካሊእ ብሄር ብናቱ ማዕቢሉ ተልካኒ በቲ፣ ማይኖሪቲ ስለ ዝኾኑ ድዩ ተራእዩ ወይ እንታይ እዩ ወይ እንታይ እዩ ኢልካ እቲ ካሊእ ፖለቲካ እንድዩ ዘይምእታው ሓይሽ። ምኽንያቱ ካብ ዓቕመይ ንላዕሊ እውን ኣነ እውን ክዛረቦ ማለት እዩ። ብርግእ ክዛረብ ተኾይነስ ዝኣምነሉ ዝፈልጦን፣ ብልክዕ ከዓ፣ ክምልሸሉ ዝኽእል እንተኾይኑ ጥራሕ እየ ክምልስ ዝኽእል። ማለት ንዕኡ ወኪለ ክምልስ ኣይክእልን እየ። ግን በቲ ዝሪኦ፣ በቲ ኣነ ዝሪኦ ዝኸይድ ዘሎን ከመይ ኣሎን ገምጋም ትወስድ ናትካ ናይ ውልቅኻ ርእይቶ እዩ እዚ ማለት ናይ ውልቀይ ማለት እዩ። ሕጂ እቲ ዝበዝሐ ክፋል፣ ኣብ ገጠራት በል እቲ ተደልዩ ዝነበረ ጎስጓስ ክግበር ነቲ ወዲ ከተማ ኣይኮነ። ወዲ ከተማ ክንደይ እዩ ነይሩ ክንብል? ክንደይ እዩ? ክንደይ እቲ ማለት እቲ ዝያዳ ሲ ኣብ ገጠራት እዩ ነይሩ እቲ ውዳቤ ዝግበር ነበረን። ንዑ ከምቲ ዝበልኩኻ መጀመርያ ዝገለጽኩልካ ዘርኣይ ደረስ ባንድ ወሲድካ ኣይኮንካን ክትጉስጉሶ ናብኡ። መን እዩ ክሰምዓካ እሞ ናብኡ? እወ፣ ግን የማን እቲ ቋንቋ ሓወይ፣ ማይ ክርድኡኻን እዮም። እንግሊዝኛ ኣምጺኻ ዲኻ ቃልሲ ትደርፈሎም? ተወዲኡ ሕጂ እንድዩ ኣብ ኖ፣ ኖ፣ ነጻነት ሕጂ እንዲና ኣብኡ ዘለና። ይበጻሕናን እኮ እሞ። ኦኬ። ኣብኡ ይበጻሕናን። ሕጂ ኦኬ። ከመይ ነይሩ ናበይ እንዲኻ ኢልካ ትሕቶ? ኦ። ሕጂ ካበይ ተበጊስና ንቕጽል እንዲና ዘለና። ሕጂ ኣበይ ደረጃ እዩ ነይሩ፣ ብኸመይ ከይዱ እንድዩ? ኣብዚ ሕጂ ኣብዚ እዋን እዚ ኸዓ እንድሕር ክንዛረብ ኮይና እንታይ እዩ ሕጂ እቲ ኣብዚ እዋን ከ ዘይተቐየረ እንድሕር ኢልካ፣ ስቲል ኣነ ኣብታ ነጥቢ ናተይ እየ ዝምለስ። ኣተሓሳስባ ናይቲ ሰብ ኣይተቐየረን። እቲ ዝበዝሐ ክፋል ወዲ ኣስመራ ዝሰምዕ ነበሮ እቶም ዘመናዊ ደርፊ ኣብ ስደት ድዩ ዘሎ? ፋሕ ጭንግራሕ ዝበለ እዩ። ብድሕሪኡ ናጽነት ምስ ኣተወ ኩሉ ተሓዋዊሱ እዩ። እዚ እቲ ሓቂ፣ እቲ ዴሞግራፊክ ናይቲ ህዝቢ ኣብ ገጠር ዝነበረ ኣብ ከተማ ኣትዩ፣ ክስታይ ነበረ ኩሉ ማለት ተደባሊቑ እዩ፣ ኩሉ ተደባሊቑ እዩ። ህይወት፣ ያ፣ ሕጂ ያ። ኣብቲ ንቡር ዝነበረ ናይ ቀደም ክትመልሶ ትሓስብ ተለኻ፣ ትጋገ ኣለኻ እየ ክብል ኣነ። ምኽንያቱ መን እዩ ክሰምዓካ? ኣነ እኮ ርኢ እኮ ኣብ ስቴጅ ኮይነ ክጻወት ከለኹ ሓደ ዘመናዊ እኮ ዝበዝሑ ሰባት ኣነ ዝርኢ ማለት እዩ፣ ጓይላ ነቲ ዘመናዊ ብጓይላ ቢት ዝስዕስዕዎ ትርኢ። ተረዲካኒ? ሕጂ ተረዲካ። ራይት ኣወይ ትርዳእካ፣ you know፣ ኣብ ዘይናቱ እዩ ኣብ ይፍትን እዩ ዘይማኒኮ እዩ ዘሎ፣ ዘሎ፣ ኣብ ይፍትን እዩ ዘሎ ያ። እምበር፣ you know፣ Good point. ሙዚቃ ክትጻወት ጸኒሕካ ብጣዕሚ ንዓኻ ዝምስጠካ ደስ ኢልካ ሓደ ዘመናዊ ሙዚቃ ኢንስትሩሜንታል ክትጻወት ጸኒሕካ እትው ኢሎም፣ ኣታ ይጅምሩ እንዲዮም እዚኦም ዳ መዓዝ ዳ እዮም ጅምሩ ዝብሉ ኣለዉ። ሒዝካ ኣለኻ? ኖ፣ ኖ፣ ሕጂ መዓዝ እዮም ጅምሩ? ንሕና ሰዓት ጌርና ኣለና ካብ ንጅምር። ኦልራይት፣ እቲ ያ። ዝሰምዕ ሰብ ግን ትርእዮ ኢኻ። ሓደ ክልተ ሰባት ግን ብጣዕሚ ውድእ ክተብል ሓንቲ ደርፊ ከጣቕዑ ትርእዮም። ሕጂ እቶም የስተማቕርዎ ማለት እዩ፣ እቶም ሰባት እዮም። እቶም ካልኦት ግን መዓዝ እዮም ዝጅምሩ ዝብሉኻ ዘለዉ፣ እታ ናቶም ዝደልይዋ ክሰምዕዋ ዝደልዩ እዮም ዝጽበዩኻ ዘለዉ። ንሳ ኸዓ ክራር እያ፣ እታ ጓይላ እያ። ሕጂ እቲ ምዕባለ ናይ ሰብ እዩ ዝድለ ዘሎ እምበር ናይቲ ሙዚቃ ኣይኮንኩን ክብል ከለኹ እዚ ትርእዮ ኢኻ ኣብቲ ህዝቢ መን እዩ። ሕጂ ዘመናዊ ስለ ዘይሳዕስዐ ኣይማዕበለን ማለት ኣይኮነን፣ ኣብኡ ጌጋ ከይርዳእና። ምክንያቱ ኖ፣ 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 እቲ ኖ፣ እወ። ኖ፣ ንሱ ይኾን ሕጂ እኮ። እቲ ነቲ ምዕባለ ናይ ምስማዕ እየ ኣነ ዝገልጽ ዘለኹ። ያ፣ ያ። እንታይ እዩ፣ ያ፣ ያ። እንታይ ክዕቢ ኣለዎ ሓደ ሰብ ሲ ናይ ምስማዕ ፖቴንሻል ናቱ ሲ እንታይ ዓይነት ክኸውን ኣለዎ? ሬጌ ድዩ ዝሰምዕ? ጓይላ ድዩ ዝሰምዕ? ኣብቲ ውሽጢ ሙዚቃ ኣትዩ ክዛረብ ድዩ? እዚ እቲ ምዕባለ። እቲ ምዕባለ ሽዑ እንታይ እዩ? ከስተማቕር ማለት እዩ። እቲ ናቱ ኮፍ ኢሉ እዚ ሙዚቃ ንኸስተማቕር። ሙዚቃ ኮፍ ኢሉ እንድሕር ከስተማቕር ጀሚሩ ሓደ ሰብ፣ ትራስት ሚ፣ ሙዚቃ ሕዛ እዛ ፖይንት ሽዑ እዚኣ፣ እዩ። ሕዛ እዛ ፖይንት እዚኣ የሙን ሓወይ። ኮፍ ኢሉ ስለ ዘየስተማቐረ እቲ ሙዚቀኛ ተሃስዩ ኣሎ፣ እቲ ስነ ጥበብ ናይ ሙዚቃ ተሃስዩ ኣሎ፣ እቲ ሰብ እውን ናይ ባዕሉ ተሃስዩ ኣሎ። ናብ ምንታይ ክኣቱ ደልየ መስለካ የማነ? ሕጂ ምናልባሽ ክንፈላለየ ንኽእል ኢና፣ ግን ዘመን ኣምፅኦ እንድዩ፣ ነቲ ዘመን ክንቅይሮ ኣይንኽእል ኢና። ክራር ከም ባህሊ ናይ ኣቦታትና፣ ኦፍ ኮርስ፣ ሕጂ እቲ ባህሊ ስነ ጥበብ ክንብል ከለና ኣብ ክልተ ኢና ከፊልና ንሪኦ። እቲ ቀዳማይ ባህላዊ ክኸውን ከሎ፣ እቲ ካልኣይ ከዓ ዘመናዊ ማለት እዩ። ሕጂ በዓል ንስኻትኩም ዘመናውያን ኢኹም። ክሓተካ ንዓኻ ይትባረኽ። እዋ። እንታይ እዩ ዘመናዊ? ዘመናዊ ሰብ እንታይ እዩ ኖ፣ ኖ፣ ዘመናዊ? ማለት ክትገልጸለይ ኢለ እዋ፣ ክትፈልጦ መታን። ያ፣ እንታይ እዩ ተረዲኤካ ኣለኹ። ሕጂ ዘመናዊ? ኣብዚ ዓዲ ኣሎ ንኣብነት ዘመናዊ ሙዚቃ በሃል ካንትሪ ሚውዚክ ዝበሃል ከ ኣሎ። ኦኬ። ሕጂ እቲ ካንትሪ ሚውዚክ እንታይ ማለት እዩ? በቶም ጥንታውያን ናውቲ መሳርያ ዝውቅዑ እዮም። ንኣብነት ከም በዓል ጭራዋጣ፣ ሻምበቆ፣ መለኸት፣ እምብልታ፣ ከበሮ ጌርካ ትፃወቶም፣ እዚኦም ጥንታውያን ይበሃሉ፣ ባህላውያን ይበሃሉ። እቶም ዘመናውያን ዝበሃሉ ከዓ ካብቶም ዘመናዊ መሳርያ ዝተለቃሕናዮም፣ ንሕና ዘይኮኑ ዝተለቃሕናዮም፣ ኦኬ። ከም በዓል ጊታር፣ ከም በዓል ኦርጋን፣ ከም በዓል ሳክስ፣ ትራምፔት፣ ወርኤቨር፣ ወርኤቨር። እዚኦም ዘመናውያን እዮም። እቲ ዘመናዊ ሙዚቃ ካብ ግዜ መግዛእቲ ጥልያን ምትእትታው ኢልና ንሪኦ ከዓ በዚ ዓይነት መንገዲ እዩ። መብዚኣ ዶ ክሓተካ ሕጂ? ኦኬ። በቲ ጥንታዊ መሳርያ ትብሎ ዘለኻ፣ እቲ ጥንታውያን መሳርያ ትብሎም ዘለኻ፣ እምብልታ፣ ሻምብቆ፣ ክራር፣ በገና ወላ በሉ ኩሉ ኣምፂና ብኡ ዘመናዊ እንተንሰርሓሎም ሙዚቃ ምተቐበልዎ ዶ? ሕጂ እንታይ እየ ክብል ደልየ? ምተቐበልዎ ዶ? እቲ ፖይንት ኣይተረድእን። ኖ፣ ኖ፣ እዚኣ መታን እታ ኩሉ ዝገለጽኩልካ መታን ክበርሃልካ ኢለ እንዴ? እዚኣስ ምተቐበልዎ ዶ ሕጂ? ሙዚቃ እኮ ዘመናዊ ዝበሃል እኮ እቲ መሳርያ ኣይኮነን፣ ኣይኮነን? ዘመናዊ ኣማዕቢልዎ ዶ ኣበለን እምበረ፣ ብኡ ጌርካ ዘመናዊ ሙዚቃ ክትጻወት ትኽእል ኢኻ። ብኽራር ጌርካ ዘመናዊ ክትጻወት ትኽእል ኢኻ። ኦ፣ ያ፣ ያ። ኦ፣ ያ። ብእምብልታ ጌርካ እንድሕር ሰሪሕካ ክትጻወት ትኽእል ኢኻ። እቲ መሳርያ ንምንታይ ትጥቀመሉ እዩ እቲ ሕጂ ግን ከምኡ ጌርና ዘመናዊ ተንሰርሓሎም ከም ተቐበልዎ ዶ እዩ እቲ ሕቶ ናባኻ? ኣነ ከም ጋዜጠኛ ኖ፣ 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 ክኸውን ክትመጽእ ኢኻ ናብ የማነ ሓወይ ንኽርድኦ ኢለ ኣነ እቲ ኦኬ፣ ፖይንት ናትካ ኦኬ። ዝሓተካ ዘለኹ። ሕጂ እንታይ መስለካ? ሕጂ ሰዓት 5:18 ደቂቕና ኣለዋና። 4 ደቂቕ ተሪፈናና ስለ ዘለዋ፣ ብዝተኻእለ መጠን ሕረሽ። ክንጥቀመለን ክንክእል ኣለና እተን ደቃይቕ። ኣነ እንታይ እየ ክገልጽ ከም ዓቕሚ ዝፍትን ነይረ መስለካ? ኩሉ ግዜ ከምኡ እንዲና ክንቅበሎ፣ እቲ ዘመናውን እቲ ጥንታውን ማለት፣ ሕጂ ኣካዳድናና ዘመናዊ እዩ። ናይ ቀደም ኣካዳድናና ግን ጥንታዊ እዩ። ክዳውንቲ ሓበሻ፣ ሰማዲ፣ እዚታት ጥንታውያን እዮም። ከምዚ ጃኬት ጌርካዮ ዘለኻ፣ ከምዚ ኮምፕሌት ጌረዮ ዘለኹ ኣነ ከዓ እዚ ዘመናዊ እዩ። እምበር ጥንታዊ ይኮነን። ዋላ እቶም ኤሮጳውያን ዋናታት እውን ድሕሪ መጺና። እዚ ግን ካብቲ ርእስና ቁሩብ ወፂኡ። ከርሕቐና ስለ ዝኸኣለ ናብ ምንታይ እየ ክምልስ ደልየ? ኣብ ምንታይ መድረኽ ኣሎ ክብል ከለኹ ቀዳማይ፣ ካልኣይ ክራር ኣብ እንዳ ስዋታት ዝነበረት እያ። ብዙሕ ዋላ ኣብ መድረኽ ናይ ቲያትር፣ ብመድረኽ ናይ ቲያትር፣ ኣብ ናይት ክላብ እሞ ከዓ ጨሪሳ ኣይትኣቱን እያ ነይራ። በዓል ዘርኣይ ደረስ፣ በዓል ፍሌምስ፣ በዓል ኢምፔሪያል፣ በዓል ኮብራ፣ እቶም ናይ ቀደም ናይ ጥልያን ክጻወቱ ከለዉ፣ ኣብ ናይት ክላብ ናይ መኳንንቲ ይኹን ናይ ጠላይን ዝነበረ ክራር ኣትያ ብድሕሬና እንዳ ሕጂ። እሞ እቶም መኳንንቲ ከመይ ኢሎም እቶም ጥልያን ጓል ሓንሳ፣ ኖ፣ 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 ሓንሳ፣ let me finish my point. ኦኬ? ዋላ ክራር እውን ከመይ ገይራ ናብ ኤርትራ ኣትያ እኮ ናታ ዛንታ ኣለዋ። እዎ፣ ግን እሞ እንታይ እየ ሕጂ ክብል? እቲ ምዕባለ ሙዚቃ እንዲ ዘዛርብ ኦኬ፣ ዘሎ። ሕጂ ናብ ምንታይ ኢኻ ኣቱ ደልየ መስለካ? ናብዚ ክራር ሕጂ ኣብ ሃገርና እንድሕር ሪእካዮ፣ ዝኾነ ቆልዓ ዋላ ባዕሉ ብባኮ ክራር ሰሪሑ ትሪም ሪም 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 ከብሎ ኢኻ ትርኢ። ኣብ ድሕሪ ነጻነት እንድሕር ሪእካ እውን ሙዚቀኛታት ክራር ሲምፕል ቀላል ስለ ዝኾነት ሉሕ ቆራሪጽካ ስልኪ ገታቲርካ ዋላ ገመድ ገታቲርካ ክትሰርሓ ስለ ዝኾነት ንምርካባ እውን ቀላል ስለ ዝኾነት ኣብ ህዝብና ተዘውቲራ ዘይትፈልጥ ሕጂ ዓብሊላቶ ነቲ ኩሉ ንኹሉ። እወ። ገሊጸልካ እንደ እሞ እዚኣ እወ፣ ኩሉ እወ። እቲ ድሕሪ ናጽነት ሲ ኩሉ ተሓዋዊሱ እዩ። ሕጂ ኩሉ ሰብ ክራር ዝጻወት ካብ ገጠር ነበረ ኣትዩ ከተማ። ተረዳዲእና ከተማ እንዲና ኣብኡ። ክጻወት ከሎ እወ፣ ታሕቱ ተረዳዲእና። እቲ ዓቢ ነቲ ንእሽተይ የውርሶ፣ እቲ ንእሽተይ ከዓ ነቲ ዝጻወት ክራር ርእዩ ክራር ይሰርሕ፣ እቲ ክራር ደርፍ፣ እቲ በቲ ክራር ገይሩ ገለ ገብር፣ ክራር ገይሩ ፒያኖ ባር ብል፣ ክራር ገይሩ። ሕጂ ተሓዋዊሱ ስለ ዝኾነ ሲ ክትፈላልዮ ኣይትኽእልን ኢኻ። እወ፣ ግን ሕጂ እንታይ ክብል ደልየ መስለካ እስቲ? ኣብ ሾው ሕጂ፣ ኣብ ናይ፣ ኣነ ናይ ቲያትር መድረኽ እየ ነይረ። ኣብ ናይ መድረኽ ቲያትር ሾው ሓንቲ እያ ነይራ ክራር። ዋላ በዓል ሮኬት ኹና፣ ዋላ በዓል መርሓባ ኹና፣ በዓል ዋላ ማትኣ ማማሃሊ ኹና፣ ሓንቲ እያ ክራር። ካብ 30 ደርፊ ኸዓ ሓንቲ ደርፊ ሒዛ እያ ትቐርብ። ምኽንያቱ ክራር ብፍላይ ጓይላ ናይ ዝተወሰነ ብሄር ስለ እተዘውትር፣ ነቲ ካልእ ብሄራት ኣብ ከይተጓንዮ ምእንታን ወይ ከዓ ናብ ካልእ ንኸይሕሰብ ምእንታን፣ እቲ መድረኽ ቲያትር 30 ደርፊ ሒዙ ዝቐርብ እንድሕር ኮይኑ፣ እተን ጓይላ ዝኾነ ሓንቲ ክልተ ጥራሕ እየን። ብኸምኡ ምኽንያት ኢልካ ትሓስብ? እወ፣ እቲ ወደኒ። ብሄራት ገለ? 28 ደርፍታት ግን ዘመናዊ ደርፍታት እዩ ዘቕርብ ነይሩ። ንምንታይ እንድሕር ኢልካኒ፣ ነቲ ናይ ካልእ ብሄራት ቋንቋታት ከነቕርቦ ዘይኽእል ዓቕሚ ስለ ዘይነበረና፣ ንኹሉና ከማእኽለና ይኽእል እዩ። እዚ ቢት እዚ ናተይ እዩ፣ ናተይ ኣይኮነን ዝበሃል ነገራት ሪፉሲ ኣብቲ ዘመናዊ እንድሕር ኣድሂብናሲ ንኹሉና ክሓቑፈና ይኽእል እዩ ዝብል ኣተሓሳስባ ስለ ዝነበረ ሰሪሑ ኸዓ ዝብል። ኣብ ምንታይ ግን? ኣብ ማትኣ ግዜ? ዋላ ኣብ ማትኣ፣ ማትኣ ኖ፣ እኮ። ማለት እቲ እዚ ትብሎ ዘለኻ እምበር መዓዝ ግዜ እዩ? ኣብ ማትኣ፣ ዋላ ካብ ማትኣ ንጀምር ድሓን ትንቀ። ማትኣ ናይ ብሄራት ናይ ምሕላው ክስታይ ነይርዋ? ናይ ወይ። ተሳቲፋትሉ ነይራ? ማለት ንኽፈልጦ ኢለ ኢኹም ታሪኽ ንዓይ። እወ፣ ካብ ማተደ፣ እወ። ካብ ማተደ ኣትሒዝካ እወ። ክሳብ እታ ናይ መጨረሻ ማሕበር ዝነበረት ኩሉ ግዜ ዕላማና ናምበር ዋን፣ እቲ ኮንስቲትዩት ማለት እዩ፣ ሕጊ እወ። ከተቐውም ከለኻ ናምበር ዋን ዕላማና ባህልታትን ቋንቋታትን ናይ ሃገርና ምምዕባል እዩ ትብል። Just always። እሞ ከምኡ እንድሕር ነይሩ ዳ ንምንታይ ነተን ካልኦት ብሄራት ወላ ከይድኩም ካብቲ ገጠር ዘይምጻእኩም That's why I'm saying፣ ዘይፈተንኩም? that's why ሕጂ ከምኡ ንብለካ ዘለኹ። 30 ደርፊ ኣብ ሓደ ሾው ዝቐርብ እንድሕር ነይሩ ኮይኑ፣ ብክራር ትጻወት እታ መኽፈቲ ወይ ትግረን ትግርኛን ትኸውን ሓንቲ እያ። ሓደ ኣቶ ብርሃን ጥራሕ እዩ ነይሩ፣ ኣብ ማትኣ እንድሕር ክንዛረብ ኮይና። እቲ ካልእ ግን ዘመናዊ ደርፍታት። እሞ እቲ ሕግኹም ሲ ኣይተኽብርዎም ነይርኩም ማለት ድዩ? ማለት ከመይ? ክፈልጦ ኢለ እየ ኣነ። ኦ፣ ምኽንያቱ ያ፣ ሲ ያ። እንድሕር ደኣ ኣነ ሓደ ሕጊ ውፂኻ ነቲ እንታይ ድዩ መስለካ? ዓቕምን ክእለትን ሓትት እኮ እዩ። ድላይካ ናይ ሃገር፣ እዚ እኮ ናሽናል ደረጃ እዩ። ናይ ኩሉ ብሄራት፣ ኣልባሳት፣ ቋንቋታት፣ እወ፣ እሞ ክስታይ እንድዩ? ዓቕምታት ሓትት እዩ ንሱ። ክስታይ እንድዩ ትባረኽ። ሕጂ ኣነ እንታይ እዩ መጀመሪኡ ስለ ዝነበረ ኮይኑ ስምዓኒ ከነማዕብሎ ኢና ንዝመጽእ ክኸውን ይኽእል ዳ እምበር ብኸምኡ ተበጊሶም ተትኾኑ ነይሮም ሲ እሰማማዕ እየ። እቲ ዝቐለለ ናይ ብሄራት ንምምጻእ እዩ ነይሩ ኣብቲ እወ፣ ግዜ እቲ ሲ። እወ፣ ሕጂ ኣብ ግን እቲ የማነ እቲ ግዜ ኣይፈቅድን ነይሩ ከይከውን ብዙሕ ናይ እቲ ደርግ እውን ግዜ ዝነበረሉ ናይ ሃይለ ስላሴ ናይ ሃይለ ስላሴ ዝበልክዎ እወ። ዝነበረሉ ሲ ብዙሕ ጸገማት ኣብ ባርካን ኣብ ገለ ንካየድ ስለ ዝነበረ ሲ ምናልባት ጸገማት ከምጽእ ክእል ኢሉ እቲ ናተይ ጌስ እዩ እዚ እምበረይ ልክዕ ነይሩ ናይ ያ፣ ኮነ ዋላ ካብ ኢለ ዝኣምነሉ እምበረይ እንድሕር ቋንቋናን ብሄረ ክስታይናን ዕላማና ከምዚ ነይሩ በሃል ነይሩ ኮይኑ ሲ ብልክዕ ኣይተሰርሓሉን ነይሩ ማለት እዩ ክብል ደልየ። ኦኬ፣ እንታይ ድዩ ወይ መስለካ የማነ ሓወይ? ኦ። እቲ ናይ ቀደም ሙዚቃ ክንብል ከለና ካብ ኣርባዕታት ዋላ ኣብ ሓምሳታት ኣብ ስሳታት ክትመጽእ ከለና ዓቕምን ክእለትን ኣልይዎ ዘይኮነሲ እቶም ኣባላት ዘይተኣደነ ድልየት ስለ ዝነበሮም ወይ ከዓ እቶም ደረፍትን እቶም ሙዚቀኛታትን ዝዓብይሉ ዝነበረ ግዜ ስለ ዝኾኖ ጩራ ናይ ሙዚቃ ዳኢ ነይሩ እምበር ሙዚቃ ነይሩ ክትብል ኣየድፍርን። ምኽንያቱ ዓቕምን ክእለትን ዝነበሮም ሰባት ኣይነበሩን። ኩሎም ብልምዲ ዝመፁ እዮም። ግን ኣሰልጢንኩም ማለት እዩ። ወይ ዓቕምና ዘፍቅደልና ንሱ ጌርና ንሱ እንድዩ? ንሱ እንድዩ? በታ ዓቕሚ ሲ ነቲ ካሊእ ብሄር እውን ዕድል ኣይተዋህቦን እዋ። ማለት ሽዑ ወላ ኖ፣ ኖ፣ ኣይተዋህቦን እንዲኾነ ሓንቲ ሲምፕል ኤግዛምፕል ክበካ ሕጂ። ኦ። ክንገይሽ ከለና ዓሰብ፣ ኦ። ብፍላይ ሓንቲ ዓዲ ኸልዕል። ዓሰብ ክንኣቱ ከለና ራኬ ዝበሃል ደንከል ነይሩ። እዚ ሃብታም እዩ ብጣዕሚ። ሻናቦ መራኸብ ነይረንኦ። ክንከይድ ከለና ዝገብረልና ግብጃ ወሰን የብሉን። ዓላ ኬፍ እዩ። ሓደ ሓደ ግዜ ሆቴልና ደሎ፣ ምግብና ደሎ፣ ኤቭሪቲንግ ኤክስፔንሲቭ ናህና ከፊሉ ነናህና ህያብ ከም ሙድ ናቶ። ኤኒዌይ፣ ግን ብጽቡቕ ኣገባብ ከይሓዘ፣ ከይጋበዘ፣ ኣየፋንወናን። ሓደ ግዜ ተኣኪብና ከለና ንኹሉና ሰሰዓት ሸሊሙና። ሰሰዓትን ጠጠርሙስ ዊስክን ካልእ እውን ነይርዎ ክዳውንቲ። ይብለና ኣሎ ተሲኡ መድረኽ ተሲኡ። ንጻወት ኢና ሽዑ። ኣብ መድረኽ ተሲኡ ነዛ ናትካ ክምልሰልካ ደልየ። ንስኻትኩም ሲ ኩሉ ግዜ ክትመጹ ከለኹም ባህረርታ ንጽበየኩም። መዓስ እዮም ድመጹ ኢልና ሃንቀው ንብለኩም እዩ። ክትመጹ ከለኹም ከዓ ካብ ኣቦታትና ዝወረስናዮ ቋንቋን ባህልን እናበልኩም ብኹርዓት ትዛረቡ ኢሉ። እዛ ደንክልያስ ቋንቋ ናይ ኣቦታትኩም ዲኾነትን እያ? ባህሊ ናይ ኣቦታትኩም ዲኾነትን እያ? ካልእ ተተረፈስ ናብዚ ዓድና እናመጻኹም ከማን ከምቲ ንሕና ንሕጉሰኩም ከነሕጉሶም ኢልኩም ሓንቲ ደርፊ ሒዝኩም ኣይትመፁ። እዚኣ ሕቶ ነይራ። ካበይ ሞ ንምፅእ ደንከል? ወል፣ ክስታይ እንድዩ፣ ሕጂ፣ እቲ ዓቕሚ ነበረን። ኖ፣ ኖ፣ ሕጂ ክስታይ እቲ ኣተሓሳስባ ኣብቲ ግዜ እቲ ከምኡ ክኸውን ኣይክእልን ነይሩ ክኸውን እምበር፣ ግድነት ኣይኮነ ወዲ ደንከል ኣምፂኻ ክትደርፍ ኣይኮነን። ኣይኮነን። እቲ ክስታይ ኣይነበረን ደኣ ዓቕሚ ንበል እምበር። ዓቕሚ ነበረን ወረገ? ኖ፣ ዓቕሚ ክስታይ እንድዩ፣ ዓቕሚ ዘይኮነ ይትባረኽ፣ እቲ ድልየት እዩ። ኣነ ብናተይ እንድዩ፣ ክንዱ እቲ ስኻ ይትባረኽ ኣብቲ ግዜ እቲ ካብ ናይ ደንከል ደርፊ ክትደርፍ ናይ ወይ ሳሆ ወይ ኩናማ ክትደርፍ፣ ደፍኒትሊ ትግርኛ ክትደርፍ ትደሊ፣ ትግርኛ ስለ ትፈልጥ ስለ ትኽእል። ሓደ ኻ ቁሩብ ምዕባለ ዝረኸበ፣ ቁሩብ እንግሊዝኛ ዝፈልጥ ወይ ገለ ዝፈልጥ ካ እንግሊሽ ክደርፍ፣ እሰማማዕ ምሳኻ እንግሊሽ ገይሮም ክደርፍ እዮም። ደሊ ካብ ናይ ኩናማን ናይ ህንዲ ቢሌን ወይ ደርፉ፣ ናይ ትግረ ህንዲ ክደርፍ። ደርፉ፣ ሱዳን ደርፉ፣ እወ፣ ጥልያን ደርፉ ኤግዛክትሊ። ነይሮም እንዲዮም። ከምኡ እንድሕር ኮይኑ እቲ ዕላማኹም ከዓ ከምቲ ዝሃብካዮ ሓያል ኣርእስቲ ምዃኑ ኣርእስቲ ተረዲእካ እንዴ? ያ፣ ያ፣ ንስኻ ከይንቕፅል ኣብ ካሊእ። እወ፣ ደሓን ደሓን ኣልሚኑ ንግደፎ። ሰዓት እናጎየና ስለ ንኽድ፣ ዝኸደ፣ ንኽድ፣ ንኽድ። ደሓን ግን ብሕፅር ዝበለ ክድምድሞ ኣነ። ኣረሽ። እንታይ እየ ክብል ደልየ? ስነ ጥበብ ሙዚቃ ኣበይ ደረጃ ኣሎ? መዐቀኒ ክህልወና ናይ ግድነት እዩ። ይቕሬታ። ካበይ ተበጊሱ ኢልና ክንሓትት ከዓ ናይ ግድነት እዩ። ምኽንያቱ መጀመርታ ዘለዎ መወዳእታ ኣለዎ። መወዳእታ ግን ብዘይ መጀመርታ ክህሉ ይኽእልን እዩ። ስለዚ ካበይ እናበለ፣ ታተ እናበለስ ከመይ ኢሉ ሲ ኣብዚ በፂሑ፣ ባዕልኻ ብዙሕ ተመክሮን ብዙሕ ንቕሓት ናይ ሙዚቃ እናደረብካ፣ ካባይ ንላዕሊ ኣነ ፊልድ ናተይ ስለ ዘይኮነ፣ ኣብቲ ናይ ሙዚቃ እውን ዝያዳ እናማዕበልካዮ ስለ ዝመጻኻ ሲ ገምጋም ትህበኒ ኢለ እየ ሓሲበ ነይረ እሞ፣ ኣይሃብኩን ድየ? ጽናሕ፣ ኣይዓገብኩን። እንታይ ድዩ? ዘይዓገበካ ጽናሕ፣ ይትባል፣ ጽናሕ፣ ጽናሕ። ክትሰምዖ ደሊ ስለ ዘይሃብኩ። ኖ፣ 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 እሱ እንዳብልካ እቲ ሓቂ መዓስ ኮይነ ኣትየ። ኖ፣ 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 ኖ። ከይንሰማማዕን ከይንረዳዳእን ንኽእል ንኸውን ግን ንኽእል ኢና። ተባኢስና ኣይንወፅን ኢና። ላ፣ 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 ንሱ ንኸነትርፍ እንዲና ኣብዚ መፂና ዘለና። እንታይ ዶ ክትገብር ዲኻ ዳብ ኣቲኻ ዘለኻ? ኣረ፣ እሺ። እቲ ሙዚቃ ሲ ካብ ካልእ ጉዳያት ንላዕሊ ካ ተኣሳስሮ ስለ ዝኽእል ከምቲ ዓንተዩ ዝበልካዮ። ሚውዚክ ሲ እንኳን ዩኒቨርሳል ኢለካ ክንዮ እየ ዝወስዶ ኢልካ ንስኻ። ካብ ናይ ደቂ ሰባት ሓሊፉ ሲ ንእንስሳታት፣ እንስሳ እኮ እዩ ነይሩ ወዲ ሰብ እውን። ማዕቢሉ ኦ፣ ስለ ቋንቋ ዝፈጠረ ኮሚኒኬሽን ክኢሉ። ያ፣ እዩ እምበር እንስሳ ሂማን እኮ እዩ። ወዲ ሰብ እኮ እንስሳ እዩ ነይሩ። ዋ፣ ሕጂ እውን ማዕቢል እኮ እንስሳን ሰብን ያ፣ እውን እኮ ኣለዉ እኮ ክረዳዳእ ዝማዕበሉ ጀሚሩ። እንስሳታት እውን ኣለዉ እኮ ኮምፒውተራት ዘዕርዩ። ኬናይን እውን ኣለዉ ናይ ፖሊስ ዝእዝዙ። ስለዚ፣ ንሱ እዩ ነይሩ እቲ ዘረባ ክንፈልጦ። ድሕሪ ሕጂ እውን ሓሲብናሉ ብኡ ክንረዳዳእ። ንስኻትኩም ኢኹም ሰብ ዘበን፣ ናይ ሙዚቃ መምሃሪ ጥራዝ። እዚ እዩ ናይ ኤርትራ ሙዚቃ ዝበሃል መዐቀኒ ከም ዘይብልና ጸቢቐ እየ ዝፈልጥ ኣነ። ተዘ ኸይድና፣ ኸይድና ናብኡ ናብቲ ክሬምሊን ናይ ሙዚቃ እየ ከእትወካ ዝሓስብ ነይረ፣ ግን ጽቡቕ። እቲ ግዜ እናሓጸረ ይኸይድ ስለ ዘሎ ኣብ ካልእ ግዜ እዚ ቤት ቤትካ እዩ። ኣቲኻያ ኣለኻ፣ ንድሕሪት ጸገም ምምላስ የለን። የብሉን። እዚ ዋን ወይ እዩ። ዋንስ እንድሕሪ ኣቲኻ ንድሕሪት ክትምለስ ኣይትኽእልን ኢኻ። እዚኣ ሕማቕ መሰል ወዲ ሰብ ዝበሃል። ኣነ ተኣትየ ክወፅእ ክእል ተዘደልየ ከዓ እዚ እሱስ መሰለይ ከይትገ- ይሕልወልካ፣ ግን ካብ እግሪ ኣፍ ዕንቅፍ ዝበሃል ነገር ኣሎ። ከም ምዕንቃፍ ጌርካ ውሰዳ እታ ዘረባ። ኣረሽ፣ ኣረሽ። ባይ ዘ ወይ ሕጂ ከነሕፅሮ ምእንታን እዚ ጉዳይ እዚ ንኻልእ ግዜ ገዲፍና፣ ፍርቂ ሰዓት ጥራሕ ስለ ዝኾነ ተሪፋትና ዘላ፣ ሓደ ነገር፣ ክሓተካ ሓሲበ ስለ ዝነበርኩ፣ ንሱ፣ ብዝተኻእለካ መጠን ዶንት ወሪ። ምኽንያቱ ካብኡ ብዙሕ ተማሂርና፣ ንስኻ እውን ብዙሕ ጽዒርካሉ ስለ ዝነበርካ፣ ኣብ ሽንግርዋ እያ ከእትወካ ሕጂ። እዛ ሽንግርዋ እዚኣ፣ ኦ፣ ሽንግርዋ እዚኣ ሽግር እያ ትፈጥር። እሱ እንድሕር ኮይና ዋላ ክንዘላ ንኽእል ኢና፣ ግን ዝሓለፍካዮ ናትካ መድረኽ ቲያትር ስለ ዝኾነ፣ ንድሕሪ ሕጂ እውን ከምኡታት ዝኣመሰሉ፣ እንኳን ዶ ንሕና እተን ዝማዕበላ ሃገራት፣ ከም በዓል ዌስተርን ናይ ኣሜሪካ እውን፣ ኣሜሪካን ኣይዳል ዝብል በብዓይነቱ ገይሮም እናኾስኮሱ ፈትፊቶም ዝቕርቡ ስለ ዝኾኑ፣ ቀጻሊ ክኸውን ተስፋ ይገብር። ግን ኣነ እኳ ሓደ ዓርከይ ብሌን ኣለኒ፣ ንሱ እዩ ነጊሩኒ እምበር፣ ነታ ሽሙ ናይ ፈትዋን እየ ነይረ። እንታይ እዩ ሽንድርዋ፣ ግርንድርዋ ገለ ዝበሃል? ካበይ እዮም ኣምፅኦሞ? እንታይ እዩ ሽንድርዋ ማለት ትብሎ ኣለኹስ? ቋንቋ ብሌን እዩ። ቋንቋ ብሌን እዩ፣ ኮኸብ ምድላይ ኢሉ ከዓ ደሕጉስ ትርጉም ስለ ዝሃበኒ፣ ካብኣ ደቂቕ ኣትሒዘ ነታ ጉዳይ ክፈትዋ ጀሚረ እሞ፣ የማነ፣ ካብ መጀመርያ ነዛ ጉዳይ እዚኣ ተቲዕኻ ኣብ ስቴጅ ኣምፂኻ ከም ኣካል ሽማግለ ፈራድን ድርዓምን ሓንጻጽን ኮንካ ወረኤቨር ድላዩ ፖዚሽን ናትካ ዝነበረ ስለ ዝረኣኻያ፣ እስከ ካብ መጀመርያ ክሳብ መጀመርያ እዚኣ ኣጻወተልና፣ እቲ ንስኻ ዘሕለፍካ ህይወት ብድሕሪኻ እውን ዝቐጸለ ረብሓ ናይዚኣ ኸ እንታይ እዩ? ንመጻኢ ኸ ክቐጽል ድዩ? ከም ዝኣመሰለ ኸ የድልየና ድዩ? Go ahead. ወል፣ ሽንገርዋ ብዙሕ ግዜ እኳ ተገሊጹ እዩ። ብኣይ ጥራሕ ዘይኮነ ምስቶም ብጾተይ ዝነበሩ ባርናባስ ማን ገሊጽዎ እዩ ኩሉ ግዜ። ማለት እቲ ዕላማ ናይቲ ሽንግርዋ፣ ሓደ፣ ግሉጽ እዩ ነይሩ። ማለት ከምዚ ሕብእብእ ዘለዎ እውን ኣይኮነን። እንታይ እዩ? ሓደ ኮኸብ ንምድላይ እዩ። እቲ ኮኸብ እቲ ኸዓ፣ ንገዛእ ርእሱ ሽም ገይሩስ ንኤርትራ ሽም ክገብረላ ዝኽእል ዝኾነ ነገር ትፍትን ኢኻ፣ ትሰርሕ፣ ሰሊጡ ጽቡቕ ኣይሰለጠን ከኣ፣ ብኸመይ ክሰልጥ ይኽእል ኢኻ ትጽዕረሉን ትሰርሓሉን። እቲ ምጅማሩ፣ እቲ ዋና ንሕና ኣይኮንናን፣ እታ ሽንግርዋ። እታ ኣይድያ ዝመጸት ካብ ኢብራሂም ኣክላ፣ ኣክላ ናይ ባህላዊ ጉዳያት ሓላፊ። ናቱ እያ እታ ኣይድያ ካብ መጀመርያ። ማለት እታ ኣይድያ ነይሩ እንድዩ፣ ኢትዮጵያን ኣይዶል ነይሩ፣ ኣሜሪካን ኣይዶል ነይሩ፣ ዝተፈላለየ ነይሩ እንድዩ። ኣብ ኤርትራ ግን ንኽንገብራ ንኽንሰርሓ ዘጀመረ እታ ኣይድያ፣ ኢብራሂም እዩ፣ ኢብራሂም ኣክላ። ግን ንሓደ መዓልቲ እያ ነይራ እታ ሓሳብ፣ ኣብ ፌስቲቫል ንኽንገብር እሞ ዝኾነ መጺኡ ሰብሲ ክፍትን ከምዚ ነይሩ እቲ ስራሕ። ድሓር ግን ምስቲ ሕጽረት ግዜን፣ እቲ ገለን ስለ ዘይኮነ፣ እሞ በቃ ጸሓፋ እሞ እቲ ኣሰራርሓኣን ብኸመይ ክንሰርሓ ከም ንኽእልን እንታይ እዩ ከም ሓደ ፕሮጀክት ኣቕርባ እሞ፣ ኣብ ዝመጽእ ርኢና፣ ክንሰርሓ ተባሂሉ ማለት እዩ። ጽቡቕ ተባሂሉ እታ ፕሮጀክት ጽሒፈያ ማለት እዩ። ካብ ቦርድ ኦፍ ዳይሬክተር ጀሚርካ ኦል ዘ ወይ እስካዕ እቶም ሕግታት ናይታ ብኸመይ ብሕጊ ክትሰርሕ ከም ዘለዋ ኣውፂና ኣላ ማለት እዩ። እታ ኦኬ። ሽንግርዋ፣ ብኸምኡ፣ ንኣክላ ይረክቦ ማለት እዩ እታ ፅሕፍቲ። ኦኬ። ብድሕሪኡ ግን ዳህያ ጠፊኣ ማለት እዩ ንነዊሕ ግዜ። በቲ ስራሕ ምብዛሕ ድዩ ካሊእ ፕሮጀክትታት ስለ ዝመፅእ ድዩ እሳ ተረሲዓ ነይራ። ኦኬ። ከም ኣጋጣሚ፣ ዓሊ ዓብዱ፣ እንዳ ዜና ሚኒስተር ዝነበረ፣ ዋው። ኣክቲንግ ሚኒስተር ዝነበረ ናይ እንዳ ዜና፣ ኣምፂዋ እታ ኣይድያ፣ ዋ፣ ከምዚ ሓሲብና ክንሰርሕ እሞ ሲ፣ ከመይ ይመስለካ ገለገለ ምስ በለ፣ ዋ፣ ኣላ እንዶ እታ ፕሮጀክት ወዲኣ ተፃሒፋ ተሰሪሓ እስካዕ ሎም ዘይተተግበረት ኣላ እሞ ዋ፣ ኣላ፣ ዋ፣ ኣበይ ኣላ፣ ዋ፣ ኣምፃያ እንዶ ኮፕ ስለ ዝነበረ ንሒዘሉ ከይድ ማለት እዩ። ምስ ረኣያ እቲ ፕሮጀክት ምስ ኣንበቦ ኢሚዲየትሊ መዓስ ክትጅምርዋ ትኽእሉ ዝብል ጎ ኣሄድ ናይ ግሪን ላይት ሂብና ማለት እዩ። ኦኬ። እቲ ናይ ኣሰራርሓ ምስ ተረዳዳእና ብኸመይ ኢና ክንሰርሕ፣ እንታይ ኢና ክንሰርሕ፣ ከመይ ኢና ክነቕርቦ፣ ንመን ኢና ክነቕርቦ፣ መዓስ ግዜ ኢና ነቕርቦ፣ ኩሉ ድሕሪ ብዙሕ ዲስካሽን ምስኡ ምስራሕን ምስ ብጾትና ዝነበሩ እንዳ ዜና ዝነበሩ ኩሎም፣ ነዛ ፕሮጀክት ከዕብይዋን ከሰስንዋን ጽቡቕ ስራሕ ንክትወፅእ ዝገበርዋ ምስ ኩሎም ይህን ይህን እንዳተባሃለ እቲ ጉዳይ እንዳዕበናያ እንዳዕበናያ ከይድና ማለት እዩ። እቲ ቀንዲ ዕላማኣ ግን እንታይ ነይሩ? ሓደ ኮኸብ ዝኾነ ኤርትራዊ ወይ ኤርትራዊት ኣብዚ ናይ ሙዚቃ መድረኽ ሽልማት ክትወሃብ፣ ኣብቲ ሽልማት ጥራሕ ዘይኮነ ከዓ ትምህርቲ ንክትወስድ ብዛዕባ ሙዚቃ፣ ንነፍሳ ሽም ጌራ ወይ ንነፍሱ ሽም ገይሩ ሲ ንሃገሩ ክፀውዕ ዝኽእል እዩ እቲ ፕላን። ኣጋጣሚ ግን፣ ብልክዕ ክተሓሳብና ኣይኮነን፣ ኣይተፈጸመን፣ ኣይረኸብናን። ብኣይ ወገን ኣይረኸብናን እየ ዝብሎ ስራሕ ሕጂ ማለት ኣይነበረን። ዝወዳደሩ ዝመፁ ነበሮም ብቕዓት ዝነበሮም ኣይኮኑን። እሱ ከዓ ምስቲ ዘሎ ናይ ሃገር ኩነታት ምስቲ ኩሉ ነገራት ክትረክብ ኢልካ እውን ኣይትፅበን ኢኻ። ምስቲ ኩነታት ውግእ ዝነበረሉ ምስ ናይ ኢትዮጵያን ኤርትራን ገለ መፋሕብትን ገለ መለሲ ከቢድ እዩ ነይሩ። እቶም ዝተወሰኑ ሰባት ምስ ወዳእና እውን ተወዲእና እቲ ዝሳተፍ እውን ሓፂርና ነይሩ እዩ። ሕጂ ብኸምዚ ዓይነት እያ እታ ፕሮጀክት መፅያ። እቲ ዕላማ ከዓ ንፁር ዝኾነ ከምዚ ዕላማ እዩ ነይርዋ። ኣብ መወዳእታ ግን እንዳሰታ ፕሮግራም ዝተወደአት ካብ ሽንድርዋ ዝተመርፀት ወይ ዝተመርፀ የብልና? ወል፣ ክስታይ እንድዩ ሕጂ ኩሉ ነገር ክስታይ ኣብቶም ዝነበሩ ነንሕዶም ኣወዳዲርካ መን ብሉፅ ኢልካ ክተውፅእ ኣነ ዘይኣምነላ እሱ ኮኸብ እዩ ኢሎም ዝምድብሎም ኣለዉ። ማለት ከመይ እዩ እቲ ህዝቢ ማለት እዩ። እንድሕር እዚኣ ተካቲዐ ብዙሕ ግዜ እውን ተኻቲዕና ኣላ ኢና። ብሕጊ ናይ ሙዚቃ ሓደ ስቶናቶ ዝኾነ ስቶናቶ እዩ። ያ፣ እሞ መዐቀኒ ሙዚቃ ኣምፂኻ ሕጂ። እዩ ኦኬ። እምበር እዚ እዩ፣ ኣነ ዘውፃኽዎ ወይ ሓደ ዝወፆ ወይ ሓደ ስለ ዝደልዮ ሓደ ስለ ዘይደልዮ ኣይኮነን። ያ። ሓደ ካብ ህርመት ዝወፅእ ሰብ ካብ ህርመት ወፂኡ ወፂኡ እንታይ ኦርኬስትራ ዶ? የለን፣ እወ፣ የለን። ስለዚ በዚ ዓይነት ዝኸይድ ደራፋይን፣ ኮኸብ ኢልካ ክትስይሞ የፅርፈካ እዩ። ባዕልኻ ክትፈርዶ እንድሕር ኮይንካ ከዓ ብሕልፊ ሲ ንዓኻ እውን ትርፈካ እዩ። ንዓኻ እውን የገምተካ እዩ። ምትራፍ ዘይኮነስ የገምተካ እዩ። ማለት እቲ ሞያኻ እንድዩ፣ እቲ ስራሕ ትፈትዎ ሞያ ስለ ዝኾነ፣ ማለት በሊፅና ልዕሊኦም ፈሊጥና ኢልና ዘይኮነስ፣ ተን ቤዚክ ግን፣ ተን ቤዚክ፣ ተን መባእታዊ ዝኾና ህርመት፣ ቅኒት፣ ቅላጼ፣ እዚአን ሲ መባእታ እየን። ጥዑም ሲ ጥዑም እዩ። ግን ኣብ ሕጊ ሙዚቃ ክኣቱ ኣለዎ እቲ ጥዑም። ሕጂ እቲ መዕቀኒ እሱ እዩ። ኣብቲ ሕጊ ናይቲ ሙዚቃ ኣትዩ ደርፍ ክእል ድዩ ኣይክእልን ድዩ? ብስምዒትን ብኻሊእ ተመርኮሰን ብገለን ብገለን እንድሕር ሓደ ኮኾብ ኢልካ ኣውፂኻዮ ግን፣ ዋ፣ ኣበይ ዳሎ ዘይቅፅል? ኮኾብ ኮ ኩሉ ግዜ ምስ ኣብርሀ እዩ፣ ኖ? ተደልዩ ፅልምት፣ ተደልዩ ብርህ ኣይኮነን። እወ፣ ግን የማነ፣ ንእግረ መገድኻ እዚ ካብቶም መንእሰያት ጥራሕ ድዮም ተሳቲፎም ነይሮም፣ ዋላ እቶም ገዳይም ይኹኑ፣ ዓበይቲ ይኹኑ፣ ፍሉጣት ይኹኑ ደረፍቲ? ዋል፣ እቲ መድረኽ ንኹሉ እዩ ክፉት። ኦኬ። ንኹሉ እዩ ክፉት። ነይሩ? እወ። ኦኬ። ንኹሉ እዩ ክፉት ነይሩ። ምኽንያቱ ሲ፣ ህቡብ እንደሊ ኣለና እንድሕር ኢልካስ፣ ቀይዲ ማለት ክስታይ ኣይትገብረሉን ኢኻ፣ ሊሚቴሽን ኣይትገብረሉን ኢኻ። ኦኬ። ዝኾነ መፂኡ ክሳተፍ፣ ዓቕሚ ኣለኒ፣ ክእለት ኣለኒ፣ ኣነ፣ ኣብ ኮኾብ ክወዳደር ደሊ እየ ዝበለ ሲ፣ እቲ መድረኽ ንኹሉ እዩ ክፉት ነይሩ። ወላ ብምሉእ ብሄራት ያ፣ ተረዲእካ ክፉት። ኣለኹ፣ ያ። ኢትስ ኦፕን ንዝኾነ ኤርትራዊ እዩ እቲ ማዕጾ ክፉት ነይሩ። ኤግዛክትሊ። ስለዚ ሲ፣ ብኡ መሰረት እዩ እቲ ስራሕ ዝሰርሕ ነይሩ። ከምዚ፣ ሌላን ጉሌላን ኣይነበሮን። እዚ ክኢላ እዩ ኣልግሶ፣ ወይ እዚ ክኢላ ስለ ዝኾነ ይሸለም፣ ወይ እዚኣ ክኢላ እያ፣ ወይ እዚኣ ኢሉ እቲ ማለት ዝዛረቦ ዘለኹ እቲ ኣነ ዝነበርኩሉ ማለት እዩ። ያ፣ ያ። ብድሕረይ ግን ከመይ ነይሩ፣ እንታይ እወ፣ ትሰርሕ ናትካ እንዲ ትፈልጦ ኣገዳሲ፣ እወ። ንስኻ ትፈልጦ እወ። ክትዛረብ። እወ፣ ኣነ እታ ፕሮግራም ዝሓሰብኩዋን ዝተመራመርኩላን ብጾተይን ሓቢርና ክንሰርሓ ዝጸዓርናላን እታ ዕላማ እሳ እያ ነይራ፣ እታ ሕጂ ዝገልጻ ዘለኹ እያ። ብድሕረይ ግን እንታይ እያ ኮይና፣ እንታይ እያ ተፈጢራ ግን ምንም ኣፍልጦ የብለይን። ኣገዳስነቱ ክሳብ ክንደይ ዝለዓለ ነይሩ ማለት እዩ፣ እዚ ክትሓስብ ከለኻ የማነ? ሞያ እንድዩ። ኣብቲ ሞያ ኮይንካ ክትሰርሕ ከለኻ ኩሉ ግዜ ነቲ ሞያ ክትዕብዮ ኢኻ ትደሊ። ያ። እቲ ሞያ ናትና እንታይ ኣሎ፣ እንታይ ክንገብር ንኽእል፣ እንታይ እንተገበርና ሓይሽ፣ ሙዚቃ ዶ ክንፃወት ንኽእል፣ ኮንሰርት ዶ ክንገብር፣ ኩሉ ግዜ ኣብኡ እዩ ትዕላልና። ሕጂ ንሕና ዝፈጠርናዮ እኮ ኣይኮነን። እዚ ሓደ ፍጡር ፈጢሮሞ ጥቀሙሉ ዝነበሩ ኢትዮጵያን ኣይዶል፣ ኣሜሪካን ኣይዶል ዝነበረ ሲ፣ ንሕና ኸ ዘይንገብር ኢልና ኢና ዳ መፂና እምበር፣ ብኡ ባዕልና ዝተፈጥረ ንምክሓሉ ነገር ሲ ኣይኮነን ክብል ደልየ። ዋው፣ ኣቶ የማነ፣ ሕጂ እንታይ ኢና ክንብል መስለካ? ጽቡቕ እናተጓዓዝና እንዲና ኸይድና ዘለና፣ ግዜ ኸኣ ጽቡቕ እናገበረ ኸይዳ ኣሎ። ዳርጋ 2 ሰዓትን 40 ደቂቕን ተዛሪብና። It's not easy። ነዊሕ። ኣብ ኤር ነዊሕ እዩ። ማይ ከኣ ኣይስተኻንን። ዋ፣ ኣነ ነጊረካ እየ፣ ንዓናይ ማይ ሒዝና ንምጻእ ኢለካ፣ ኣነ ደሓን እየ፣ ከም ዝባጎቢ ኢልካኒ፣ ዋላ ሰሙን እየ ዝጸንሕ ንማይ ከይሰተኹ ኢልካኒ እምበር፣ ኣነ ምዝራብ ስኢነ ጎረሮይ ቃዕ ኢሉ እዩ ዘሎ። ሓቂ ሓይሽ፣ ዝኾነ ኮይኑ፣ እስከ ቁሩብ ኦኬ፣ ኣቶ የማነ መቸም ኣድኪመካ ከይኸውን ቁሩብ እናተሰከፍኩ እንደ ግን ሙዚቀኛ ኣይደክምን እዩ። ሓደ ሓደ ግዜ ሳምቦ ፈረስ እዩ ዘለዎ። ህዝቢ እንድሕር ረኺቡ ማለት ሲ ደኺመ ኣይብል፣ ጸሚኤ ይብል፣ ጸሚኤ ይብል እምበር ኣነ ጎረረይ ቃዕ ኢለ እየ ዘለኹ። ግን ንዓኻ ስለ ዝረኸብኩ ረውየ እዩ ስምዒተይ። ሕጂ እንታይ ክብለካ ደልየ፣ መቸም ሙዚቀኛታት ምስኣና ኣዚና እንዲና ተጎዲእና ዘለና። በቲ ሓደ ሸነኽ ከዓ ሙዚቀኛታት ምርካብና ከዓ ኣዚና ኢና ተደጊፍና ዘለና። ኣነ ንገዛእ ርእሰይ እዛ ቁፅሪ 2 ጌርካያ ዘለኻ፣ ክልቲአን እየ ኣዝየ ዝፈትወን፣ ግን ብፍላይ እዛ ቁፅሪ 2 ጌርካያ ዘለኻ ደጋጊመ እውን ስምዒተይ ተዛሪበ እየ፣ ኣዝያ ንዓይ ትትንክፈኒ። ትራንኩላይዘር እውን ኣውፅኤላ፣ መሃድእ ህድእ ኣቢላ ሸለው ኣቢላ ተደቅሰካ ወይ ከዓ ሓንጎልካ ካብ ምጭናቕ ብሬንዎች ትገብረካ ሙዚቃ። ምጭናቕ ነይሩ። ኒዮ በሎ፣ ሓንጎል ዘጨንቕ ኣይኮነን። እዎ እሞ ዘህድእ። ሓንጎልካ ተሃድሶ እዩ። ዓለም እንድያ የሕድሰካ እዩ። ዓለም እንድያ። ገሊኹም ሓንጎልና ዘህድእ ትገብሩልና፣ ገሊኦም ከዓ ሓንጎልና ዝብፅብፅ ትገብሩልና። እንታይ ኣለካ እቲ ዝብፅብፀካ? ኣይትስማዕ። ኣይረ፣ ኣይረ፣ ኣይትስማዕ። ኣይረ ናይ ሃገር ጉዳይ እንድሕር ኮይኑ ልዕሊ ኩሉ። ሕጂ ግን እንታይ ክብለካ ደልየ የማነ ሓወይ፣ መቸም ኣነ ናፍቐኩም እየ፣ ብጣዕሚ እየ ዘናፍቐኩም። ከምዛ ክትኣቱ ከለኻ እዛ ዓዲ ዝረኣኻያ ከዓ ናብራይ ከመይ ምዃና ሕፅር ኣቢላ ሓቢረልካ እየ። ንእሽለይ ከተማ ደቀይ ደዕበኹላ፣ ደቂ ደቀይ ዝረኣኹላ፣ ናይ ኣእምሮ ሰላም ረኺበ ዝነብረላ፣ ንዕኡ መሪፀ ከዓ ዝተጓነፀፍኩላ ዓዲ እያ። ሕጂ እንታይ ክብለካ ደልየ፣ ኣብ ርእሲ ናፍቖት ዘለኒ ኣዕሩኽተይ፣ መጣፍእተይ፣ መታሓጉስተይ፣ ሙዚቀኛታትን ደረፍትን ደረስትን እዮም ነይሮም። ካብዚኦም ተነጺለ ክተርፍ ከለኹ እንዳ ጥልያን እየ ተማሂረ ኢልካኒ። ጥልያን ክምስሉ ከለዉ እንታይ ይብሉ መስለካ? Un acello in gabbia, se non canta per l'amore, si canta per la rabbia ይብሉኻ። Un uccello nella gabbia. ያ። ስለዚ ልክዕ ከማየ ኣብዚኣ ስታንሳ እዚኣ ኮይነ ተዓፅየ ጋብያ ናተያ። ኣብ ገዛይ እንተኸድኩ ከዓ ጋብያ ናተያ። ዚሳን። ኣለም መስከረም ወዲ ጎይትኦም ግን እንታይ ኢሉና ሓደ ግዜ ክስኣለለይ ምስ ሓተትኮ፣ ከምዛ ልክዕ ዝዛረበካ ዘለኹ ምስ ተዛረብኮ፣ ይትባረኽ ኢሉኒ። ቀደም ኢሉኒ ኣብ ስቴጅ ኮንካ ምስ ህዝቢ ገጽ ንገጽ እናተረኣእኻ እናተንቀሳቐስካ ኢኻ ትዛረብ ነይረ ኢልካ ቂር ኢሉካ ኢሉኒ። ሕጂ ግን ኢሉኒ፣ ዋላ ብሓንቲ ንእሽለይ ገዛ ተዓጾ ደኣ እምበር ኣብ ኣየር እናዘንበኻ ኣብ ሙሉእ ዓለም ስለ እትበጽሕ ዝያዳ ሕጂ ተደንፍዕ ያ፣ እቲ ድሌትካ፣ ይብሉኒ እሞ፣ ድሌትካ ረኺብካ። እወ። ሕጂ እዚ ጸጋ እዚ ናይ ኩልና ክኸውን ተስፋ እናገበርኩ ኣብ ምንታይ ክኣቱ ደልየ ምስለካ? ካብ መዓር ወለላ ንስኻትኩም ትምቅሩ፣ ካብ ማይ ንስኻትኩም ተርውዩ፣ ካብ እኽለ ማይ ንስኻትኩም ትዕብዩ። ሙዚቀኛታት እግዚኣብሔር ዝለዓለ ሞያ ዝሃበኩም ሰባት ኢኹም። ሚውዚክ ንባዕሉ ላይፍ እዩ። ኣብ ወዲ ሰብ ኣሎ፣ ኣብ እንስሳ ኣሎ፣ ኣብ ባህርያዊ ተፈጥሮ ኣሎ። ሚውዚክ ኩሉ እዩ። ሚውዚክ እንድሕር ደየለ ላይፍ የለን። ብሕፅር ዝበለ ዘራርባ ሙዚቃ ማለት ላይፍ እዩ። ናይ ሎሚ ሙዚቃ እንተረኣናዮ ግን ሙዚቀኛታት ማለት እዩ፣ ይቕሬታ፣ ልክዕ ከምቲ ፖለቲካ ብሕብረተሰብ ኣትዩ በፅቢፅዎ ዘሎ ብኣውራጃ፣ ብዓሌት፣ ብወገን፣ ብሃይማኖት ፋሕ ኢልና ነዛ ብክንደይ ቃልስን መከራን ደመን መስዋእትነት ናይ ጀጋኑ ዝተረኸበት ሃገር፣ እዚ ኩሉ ዝነበረና ሕልምታት ኣብ ዝለዓለ ደረጃ ንኸነብፅሖ፣ እቲ ሙዚቃና ካበይ ናበይ ዘበለኒ እውን ንድሕሪት ይጉተት ከም ዘሎ ኮይኑ ስለ ዝተሰማዓኒ ካብዚ ናይ ሓልዮት ጉዳይ ምናልባሽ ጌጋ ክኸውን ይኽእል እዩ። ኣነ ወዲ ሰብ እየ፣ ኣነ ሰብ እየ። ከምቲ ዝበልካዮ እውን በየናይ ኩርናዕ ኢኻ ትሪኦ እቲ ጉዳይ ዝተፈላለየ ኣረኣእያ ክህልወና ይኽእል እዩ። ሕጂ ግን ከምቲ ሕብረተሰብ ብወገን ብዓሌት ብኣውራጃ ኣብ ፈታኒ ኩነታትን ጸገማትን ዘሎ ኣብ ርእሲ ሙዚቀኛታትን ደረፍትን እውን ከምኡ ከም ዘሎ ኮይኑ እዩ ዝስምዓኒ። ስለዚ ኩነታትና ከመይ እዩ ከም ሙዚቀኛታት መጠን? ከም ሙዚቀኛታት መጠን ከዓ ከምቲ the same birds fly together ዝብሎ ሓደ ዓይነት ኣዕዋፍ ሲ ብሓንሳእ ይበራ ከም ዝበሃል ሲ ብሓደ ንጥርነፈሉ ከምቲ ናይ ቀደም እሂን ምሂን ንበሃል ንጫናነወሉ ግዜ ሲ ከመይ ገይሩ ክመጽእ ይኽእል? ኣበይ ከ ደረጃ ኣለና? ከመይ ገይርና ክንፍሶ ንኽእል የማን? ወል፣ ይትባረኽ። እዚ፣ ከም እንታይ እየ ዝሪኦ ኣነ፣ ክገልጾ ዝኽእል ከዓ፣ ዝኾነ ወዲ ሰብ ፍጡር ክልተ ሓይሊ ኣለዎ ኣብ ውሽጡ። ሓደ ፖዚቲቭ እዩ፣ እቲ ሓደ ከዓ ኔጋቲቭ። ኤግዛክትሊ። እወ። እዚ ማንም ሰብ ይትባረኽ ናትካ ፖዚቲቭ ኣለካ፣ ናትካ ኔጋቲቭ ኣለካ። የማነ ከምኡ ናተይ ፖዚቲቭ ኣሎ፣ ናተይ ኔጋቲቭ ኣሎ። ናይ ሓደ ከምኡ ኩሉ ዝተፈላለየ ሰብ ሓደ ኣይኮነን። ፖዚቲቭ ጥራሕ ኣለዎ ዝበሃል ከዓ የለን። እወ። ፍጹም ምሉእ ዝበሃል ነገር ፍጡር የለን። የለን። እቲ ጸገም ዝመጽእ ዘሎ ኣበይ እዩ? ኣነ ብናተይ እቲ ናይ ኔጋቲቭ ሓይሊ ናይቲ ወዲ ሰብ ክበዝሕ ከሎ ካብቲ ፖዚቲቭ እዩ። ከምዚ ዲያቤቲክ ማለት እዩ፣ ኣብ ላዕልን ታሕትን ወረ። እወ፣ ከምኡ እዩ፣ ከምኡ እዩ። እንድሕር ደኣ ጽቡቕ መግለጺ እዩ። እቲ ክፍኣት፣ እቲ ኔጋቲቭ ዝብሎ ዚታት እንድዩ፣ ክፍኣት፣ ትንኩልና፣ ንብጻይካ ምህሳይ፣ ዘይተደልየ ነገር፣ ዘይሓስብ ቅንኢ። ቅንኢ፣ እስኻ ክንስኻ ካሊእ ከማኻ ፈጢሩ ብኻሊእ ባዕሉ ዝስእለካ ናትካ እስኻ መን ከም ምዃንካ ትፈልጥ፣ እንታይ ትገብር ትፈልጥ፣ ንምንታይ ትገብር ትፈልጥ፣ ክንስኻ እሱ ካሊእ ካልኣይ ይትባረኽ እንከለኻስ ካልኣይ ይትባረኽ ይፈጥር ባዕሉ። ይትባረኽ ጥዑም ከለኻ ብተፈጥሮኻን ኣካይዳኻን ናቱ ፈጢሩ ይትባረኽ ሓደ ከም ክሪሚናል፣ ሓደ ክፉእ፣ ሓደ፣ ክስታይ ይገብረካ፣ የውፅኣካ ማለት እዩ። ካብቲ ናቱ፣ ኣብቲ ናቱ ካቴጎሪ እትወካ። እዚ ሓደ ካብቲ ኔጋቲቭ ዝበዝሐ ዘለዎ ኣካይዳ ናይቲ ወዲ ሰብ ዝሪኦ ዘሎ ካብቲ ሙዚቀኛታት ዝረአ ዘሎ ማለት እዩ። እታ ሓንቲ ተጉሄን እንታይ እያ ግን እቲ፣ ንምንታይ እዩ እቲ ሙዚቀኛስ ኣርቲስት እዩ፣ ኖ? ኣርቲስት ሲ ብጀካ ሙዚቃ ዘሐጉሶን፣ ዘካይዶን ዝሰርሕ ሲ፣ ካሊእ ኣይመድለዮን ከማን፣ ኣይመድለዮን ይብል ኣነ። ካሊእ ነገራት ፍጹም ኣይመድለዮን። ሙዚቃ ሲ፣ ንኣምነሉ ኮይና ኩልና ሙዚቃ ናይ ፍቕሪ እዩ፣ ሙዚቃ ናይ ስኒት እዩ፣ ሙዚቃስ ናይ ሓጎስ እዩ፣ ሙዚቃ፣ you know፣ ንዝበለጸ ነገር ክትጥቀመሉ ከለኻ ሲ፣ you know፣ እቲ ዝበለጸ ነገር እዩ ኢልና ንኣምነሉ ነገር እዩ። ያ። ግን፣ እቲ ኮንፍሊክት ዝፍጠር እቲ ኔጋቲቭ ክበዝሕ ከሎ እዩ። ብዛዕባ ሙዚቃ ገዲፍና ብዛዕባ ካሊእ ኣርእስቲ ምስ ንጋራጮ እዩ። ምስቲ ሙዚቃ ንፈትዎ ነገር ዘየራኽብካ እዩ። ምኽንያቱ ሙዚቃ ንኹላህና ዝጥርንፈና ነገር ኣለዎ። እሱ ሓደ ሕጊ ኣለዎ። ኣብ ሙዚቃ ዘይትሳነ መዓዝ ጥራሕ እዩ። ዓቕምኻ ትሑት ምስ ዝኸውን ጥራሕ እዩ። ደረጃኻ ትሑት ምስ ዝኸውን፣ ወል ክትጎቶም ኢኻ፣ ካብ ወይ ክተጽንዕ ኣለካ ክተርክብ፣ ወይ ክትእለ ኣለካ፣ ወይ ከውጽኡኻ እዮም። እዚ ሓወይ እንድዩ፣ ዓርከይ እዩ፣ ዘመደይ ኣብ ሙዚቃ ኣይሰርሕን እዩ። ወይ ከዓ ከምኣ እንድሕር ትጥቀም ኮይንካ ከዓ ሓደ ሕማቕ ሙዚቃ ኢኻ ትሰርሕ። ሙዚቃ ናይ ዓቕሚ ጉዳይ እዩ። የማነ ሓወይ፣ ኣብዚኣ ዶ ንመስተማቕርጾ ክትኮነና ምእንታና ዘኪርካና ሓንቲ ነገርስ ንእሽለይ ከዕልለካ። ስጋ ሕጂ ተጸበኻ። ይበል፣ ንእሽለይ ከዕልለካ። ኣዘኪርካኒ እንዲኻ። ማሕበር ክውድኣልካ ግዜ። ጽናሕ፣ ትቕጽል ኢኻ። ማሕበር ቲያትር ኣስመራ፣ ኣኸይድካኒ እንዲኻ ናይ፣ ናይ፣ ዘኪርካኒ። እቲ ባረ ጫፍ ሒዝካ እንድሕር ትምንጥለኒ ኮይንካ፣ እዚ ኦኬ፣ መሰለይ፣ ዋላ ኦኬ። ዓብደላ ኣቡበከር ደዕለለኒ ኢኻ ሕክየካ። ሕራይ። ዓብደላ ማውት ነይሩ ንሙዚቃ። ሰብ ደቂሱ ክሓድር ከሎ ንሱ ኣብ ናይ ማልታ ኣዳራሽ ሙሉእ ለይቲ በይኑ ክጻወት ድሓድር። ሕጂ ዋላ እቶም ኣባላት ንባዕሎም በዓል መምህር ኣስረስ ከይፈለጥዎስ ማዕቢሉ ትሮፖ፣ ትሮፖ፣ ትሮፖ ከይዱ እምበር ክሳብ ኣብ ዘደናግሮም በጺሑ። ኣልሙሂም ግዜ ከይንወሐልካ ሙዚቀኛ ኮይኑ። ሕጂ ባጽዕ ከሪኡ ከይዶም ቲያትር። ቲያትር እናርኣዩ ከለዉ ጃብር ጠፊኡ። ድራመር። ድራመር። ሕጂ መምህር ኣስረስ ናይ ሙዚቃ ሓላፊኦም ነይሮም፣ ክጭነቑ ደልዮም። ተጨኒቖም ብጣዕሚ፣ ህዝቢ ኸዓ ው ብል ክጅምር ደልዩ። ሕጂ ዓብደላ ብሉ ብሎም ኣሎ፣ "መምህር ኣስረስ፣ ይሄ ዓብደላ" ኢሎም። "ኣነ እኮ ከበሮ ዝጻወት" ይብሎም። "ቧ፣ መዓስ ከ ከበሮ ክኢልካ?" ብሎም። በርከ ንዕኦም ሳፕራይዝ ይኹኑ። "መዓስ ደኣ ከበሮ ክኢልካ?" "ኖ፣ ኣነ ክጻወት ይኽእል እየ።" "እስከ በል ንዓ ፈትን" ኢሎሞ። ድራሙ ሒዙ ኮፍ ኢሉ፣ ጸወታ ጀሚሮም፣ ዓብደላ ፐርፌክቶ። ግን ፕራክቲስ ኣይነበሮን። ግን ጽቡቕ ተጻዊቱ። ኣብ ሳልሳይ ራብዓይ ደርፊ እታ ዘምጻኻያ ፖይንት እያ ሕጂ። ክደክም ጀሚሩ። ክዝሕል ጀሚሩ። በርከ እዳው ራዕራዕ ኢልዎ። ሕጂ ዓብደላ ትጎተና ኣለኻ፣ ዓብደላ እጻወት እዮም ዘለዉ። እዋ። ዓብደላ ትጎተና ኣለኻ ኢሎም። ዝሑል ስለ ዝኾነስ እዋ። ንድሕሪት ትመልሶ። እዋ። ሕጂ ዓብደላ ተቐብል ኣቢሉ፣ "መምህር ኣስረስ፣ ኣነ ደኺመ እየ። ወይ እናተጎተትኩም ኪዱ፣ ወይ ጠጠው ከብላ እየ።" "ላ፣ ላ፣ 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 ጠጠው ሳይተብላን እናተጓተትና ደኣ ንዓና" ኢሉ። ልክዕ። ጎይታ እንጂ። ኣዘኪርካኒ። እዋ፣ ወል፣ ኣበይና ነርና ሕጂ? ኣነ ጎልደን ሜሞሪ እናበልኩ ሓሳብ ምንታይ ፖይንት ከም ዝነበርካ እቲ እንታይ እንድዩ፣ እንታይ መስለካ? ኣይ፣ ዝክሮ እየ፣ ግን ኦኬ። ክነግረካ ኢለ። ምኽንያቱ ኦኬ። ሓደ ነገር ከይወዳእካ እንድሕር ኣቋሪፅካዮ እስክስታይ ንኽብል ኢለ። ሰርዐ ኤኒወይ፣ ኣለን። ኦ። ኤኒወይ፣ ደሓን እዩ። እንታይ እዩ? ሕጂ ኩሉ ግዜ እንድሕር ክኢልካ፣ ከም ክኢለካ ኢኻ፣ ምስ ክኢላታት ኢኻ ትፃወት። እንድሕር ዘይክኢልካ ኸዓ ክትክእል ኣለካ ነቲ ክኢላ ክተርክቦ። ሙዚቃ ከምዚ እዩ። ያ። ኮምፕሮማይዝ ዝበሃል የለና ሙዚቃ። ሕጊ ኣለዎ። እቲ ሕጊ ተፈሊጥካ ኣብ መድረክ ክትረዳዳእ ትኽእል። ሕጊ ተዘይፈሊጥካ ኸዓ ካብቲ መድረክ ክትረዳዳእ ኣይትኽእልን። ሙዚቃ ጥዑይን ክትሰርሕ ኣይትኽእልን። ንኹሉ እዩ እቲ ሕጊ ዝጠቅም ማለት እዩ። ያ። ኣብ ኩሉ እዩ ሕጊ ምስ ዝህሉ ንኹሉ ነገር ተሰሪዑ ዝኸደልካ መንገዲ። ሙዚቃ ልክዕ ከምኡ እዩ። ሕጊ ስለ ዘለዎ ካብቲ ሕጊ ወፂኻ እንድሕር ክትፃወት ኮይንካ እተን ቤዚክ ኣብ ካሊእ ንግደፎ ቅኒት፣ ህርመት፣ እቲ መቕረት ናይ ትቕላጼን ገድምልን እንድሕር ቴምፖን ገዲፍካ እንድሕር ዳ እዚ ብልክዕ ዘይትሰርሖን ዘይትፈልጦን ኮይንካ ኣብ ስቴጅ ተዘይደይብካ ሓይሽ እየ ዝብል ኣነ። ናተይ ርእይቶን ገምጋምን ዝኾነ ሰብ ዝህቦ እዚኣ እያ። ኣነ ልዕሊ ሰብ ፈሊጠ ስለ ዘይኮንኩ ይኮኑ፣ ማለት ፈሊጠ ስለ ዝኾንኩ ይኮንኩን። እዚ ግን እቲ ሕጊ እዩ ንኹላህና። ያ። ንኹላህና ሓደ ሕጊ ዝተገብረ ናይ ሙዚቃ እየ ፎሎው ክንገብር ዘለና ዝብል ማለት እዩ። ከምኡ እንድሕር ጌርና እታ ሕጊ እያ ንኹላህና ትቕይደና፣ ጥዑም ሙዚቃ ኸዓ ክነስምዕ ንኽእል። ልክዕ። እዚ ፀገማት ስለ ዘሎ እዩ ኣብቲ ሙዚቀኛ ክኢላ ምስ ዘይክኢላ፣ ሓደ ህቡብ ደራፋይ ምስ ዘይ ሓደ ህቡብ ዘይኮነ ደራፋይ በቃ እሞ ኸዓ ድጋም ደርፊ ዝደርፍ፣ ሓደ እቲ ኦሪጂናል ደራፋይ እንዳመፀ ከሎ ኣብ ዓዲ ካብ ዝኾነ ሰብ፣ ካብ ዝኾነ ከተማ እንዳመፀ ከሎ ሾው ከርኢ ንበሎ፣ ዝኾነ ነገር ከርኢ እቲ ዋግኡ ክቡር ስለ ዝኾነ ወይ ብዝኾነ ዓይነት ምኽንያት ኣቕሪብካ ሓደ ደርፎ እንዲሱ እንታይ እቲ ደኣ እንታይ ይኽእል፣ ልዕሊ እንዲ ዘምፆ እዚ ነዚ ንውፀዶ፣ ነዚ ሃየር ንግበሮ ኢሎም ንዑ ወሲድካ ነቲ ደራፋይ ኦሪጂናል ገዲፍካ። ሕጂ እንታይ ይገብሮ መስለካ? እቲ ናፍቖት ናይቲ ኦሪጂናል ደራፋይ ከማን የጥፍኦ። ኮንሰርት ክገብር እንድሕር መፂኡ፣ በቲ ደርፍታት ተመንዩ ካልኦት በቶም ተልመደናት ዝገበርዎን ብዓቕሚ ዘይብሎምን ገለ ምስራሕ ሲ ሃሳይ እዩ ነቲ ሙዚቃን ነቲ ሙዚቀኛን ነቲ ኣርቲስትን ማለት እዩ። ነቲ ኣርት ከማን ስቐታሊ እዩ ዝብል። እሞ ኖርማሊ ኩሉ ግዜ እንታይ ክኸውን ዝብል ኣነ ካቴጎሪ ክህልዎ ኣለዎ። ባንድ ክምስረት ከሎ ዓቕምታቱ ተረኣዩ። እቲ ኣብ ባንድ እውን ኣሎ እኮ ድኽም ዝበለ ኣሎ። ሕጂ ኣነ ከም ቤዚስታ ድኽም ዝበልኩ ክኸውን ይኽእል እየ ኣብቲ ባንድ። እቶም ካልኦት ብፆተይ ብጣዕሚ ንፉዓት ክኾኑ ይኽእሉ እዮም። ክፅዕር ኣለኒ ግን እቲ ዝደልይዎ ሙዚቃ ያ። ክሰርሓሎም ለይትን መዓልትን ፕራክቲስ ክገብር ኣለኒ። ኤግዛክትሊ። ብኾፍካ ዝመፅእ ነገር ዋላ ሓንቲ ኤግዛክትሊ። እዚ የለን። ስለ ዝኾነ እቲ ኣብ ሙዚቀኛታት ዘሎ እንዲምፂናዮ እቲ ኔጋቲቭ ፓርት፣ እቲ ዲሲፕሊን ዘይምህላው ብዙሕ ነገር እዩ ዝጥርንፍ እቲ ኔጋቲቭ። ዲሲፕሊን ናይ ሙዚቃ፣ ኣብ መድረኽ፣ ብዙሕ ነገራት ኣለዉ። ቲፎዝያ ነገር ኣለዉ። ቲፎዞ ኮይንካ ሓደ እሚንካ ነቲ ሓደ ምውቃዕ፣ እቲ ገለ፣ እዚታት እዩ እቲ ኔጋቲቭ ናይ ወዲ ሰብ ባህርያታት ሙዚቀኛታት ዘሎ ክጠፍእ ዘለዎ። መታን ሓደ ጽቡቕ ነገር ባህሊ ክፍጠር ኣብቲ ሙዚቃ። እዚታት እንድሕር ኣሎ፣ ኣነ I'm 100% sure እቲ ምዕባለ ኣተሓሳስባ ናይቲ ሰብ እንድዩ። እሱ እታ ደጋጊመ ዝብላ እንድሕር ደኣ ኣተሓሳስቦ ዕብዩ ሓደ ወዲ ሰብሲ፣ ምንም ዘይበፅሓን ዘይክሄድን ነገር ኣለ። ኤግዛክትሊ። እዚ እሞ፣ ኦኬ፣ ሓንቲ ክብላ ዝደሊ ከዓ ኩሉ ግዜ ሳፖርት ናይ ምግባር። ኩሉ ግዜ ንኣርቲስት ሳፖርት ንምግባር ማለት ነቲ ትደልዮ ሙዚቃ ክሰምዖ ደሊ ምዕባይ ማለት እዩ። ያ። ሕጂ ደራፋይ ክመጽእ ከሎ why not? ፍተዎ ሳፖርት ናይ ምግባር ማለት እቲ ትሰምዖ ሙዚቃ ቾይስ ኣለካ እንድዩ። እቲ ባህላይ እንታይ እዩ? ዘይትፈትዎ ደራፋይ ፍተዎ ኣይኮነን እቲ ዘረባ። ክመጽእ ከሎ ግን ብኻሊእ ነጥብታት ንኸይትመጾ፣ ንኸይትርእዮ ዘገደካ ነገራት ሲ ኣቮይድ ክትገብሮ፣ ክተልግሶ፣ ክትኣልዮ። ነቲ ደራፋይ ኢልካ ምጻ፣ ነቲ ሙዚቃ ክትሕጎስ፣ ክትስሕቕ፣ ክትጻወት፣ ጽቡቕ ምሸት ክተምጽእ ኢልካ። በዚ ኣጋጣሚ እዚ እዚ ሕጂ፣ ትዛረቦ ዘለኻ ኣገዳሲ ሕጂ፣ ኣርእስቲ እዩ። እወ፣ በዚ ኣጋጣሚ ሕጂ ካሕሳይ በርሀ መጽእ ኣሎ ቶሮንቶ ሕጂ። ሕጂ ኖቨምበር 26 እዩ። መጽእ ኣሎ፣ መጽእ ኣሎ። እዚ ሕጂ እሱ ንህዝቢ ኤርትራ ኣብ ቶሮንቶ ዘለውስ ከዘናግዕ ኢሉ እዩ ዝመጽእ ዘሎ። ሕጂ ኖቨምበር 26 እያ መስለኒ ላቶም I know፣ ያ፣ ኣብ፣ ያ፣ ፌስቡክ ናተይ ወፂኣ ሪኣ፣ ሪኣ ኣላ። እዋ። ያ። ሕጂ ብዘየገድስ እንታይ እዩ፣ ብኸመይ እዩ፣ መን ይምፅእዎ፣ እንታይ፣ እዚታት እዩ እቲ ኔጋቲቭ ሓይሊ ዝብለካ ዘለዉ። ያ። ነልግሶ፣ ንእለዮ። ንእለዮ፣ ምኽንያቱ ናይ ወዲ ዓድኻ እዩ፣ ናትካ ኣርት ሙዚቃ ትፈትዎ ከስማዓካ እዩ ዝመፅእ ዘሎ። ባሕሪ ሰጊሩ ምምጻእ ንምንታይ ኦሽን ኣፕሪሼት ሰጊሩ። ዘይትገብር? ንምንታይ ኣፕሪሼት? ካሕሳይ ጥራሕ ዝኾነ ደራፋይ ይምጻእ። ያ፣ ብዘየገድስ ተረዲእካ፣ ኤርትራዊ ተረዲእካ። ማለት እዩ። ግን ያ። በጋጣሚ ሕጂ ይመጽእ ስለ ዘሎ ኢንካሬጅ ካሕሳይ ዛረብ። ከነተባብዖም ከነተባብዕ ክንክእል ኣለና። ያ። ይትባረኽ ከምኡ ኣብዚ መዓልታዊ ስለ ዘለኻ ምስ ህዝቢ ስለ ትራኸብ፣ ያ። እዚ መልእኽትታት እዚ ነቲ ህዝቢ ምስትምሃርን፣ you know፣ ዘይፈልጦ ኣይኮነን እቲ ህዝቢ፣ ግን ኩነታት ኣገዳሲ፣ ኣለዎ። ያ። ክገብሮ ዘይደሊ እሞ ንእለዮ እቲ ኔጋቲቭ፣ እቲ ፖዚቲቭ ሒዝና ንጓዓዝ እየ እቲ ክብል ደልየ መቸም ዘለኹ። የማነ ናይ ወረጃታት ኣዘራርባ እንዲኻ ትዛረብ ዘለኻ፣ እቲ ስምዒታት ከይተንከፍካ ንኹሉ ዝሓቁፍ፣ ንኹሉ ዘምውቕ። ኣነ እውን እስዕበካ እየ። ምኽንያቱ Thank you. ሰናይ ኣረኣእያን ሰናይ ድሌትን ስለ ዘለካ። Thank you, thank you. ሕጂ ክገርመካ 4 ደቂቕ እየን ተሪፈናና። ንዓኻ ክገድፈልካ እዛ መድረኽ። ና፣ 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 ንዓኻ እየ ዝገድፈልካ። ቀዳማይ ነገር፣ እታ ትፈትዋ ሙዚቃ ከስምዓካ እየ እደሊ። ኪስ። ኖ፣ ቁጽሪ 9 እያ። እዚኣ እያ። እታ ፒስ ኤንድ እንታይ እያ ትብል? ፒስ ኤንድ ላቭ ቁጽሪ 9 እያ። እዋይ፣ ቁጽሪ 9 ድየ ኮንኩን ገይረያ ነይረ? ቁጽሪ 1 እዩ። ሓሊፋትኒ እሞ ኣደናጊራትኒ። እንታይ እያ ትብል? እንታይ? ፒስ ኤንድ ላቭ። ዋው! ፍቕርን፣ ፍቕርን ሰላምን። ሰላምን። ፒስ ኤንድ ላቭ። The best instrumental music የማነ ኪዳነ። Let there be peace and love all around the world. ክቡራትን ክቡራንን ተኸታተልቲ መደብና፣ እዛ ትሰምዕዋ ዘለኹም ሙዚቃ ፒስ ኤንድ ላቭ ትብል ናይ የማነ ኪዳነ ቮሉም 2 ኢንስትሩሜንታል ሲዲ እያ። መዕጸዊ መደብና ናይ ሎማዓንቲ ከኣ ንሳ እያ ክትከውን። እስከ መስመር ናብ የማነ ኪዳነ ከሕልፈኩም። ክቡር ኣቶ የማነ ኪዳነ፣ እታ ክቡር ደሓን ኣየስሕባን እየ፣ ግን ሬድዮ ኣሰርና ሓደ መሰል፣ ሓደ ካብቲ ክብረት ናታ ንክብረት ኣጋይሻ ትህቦም ስለ ዝኾነት ይግደድ እየ ጥራሕ ዘይኮነስ ደስ ይብለኒ እዩ ከምኡ ኢለ ክጽውዓካ። ሕጂ ቅድሚ መደብና ምዕጻውና ምናልባሽ 2 3 ደቂቕ እንተሪፈናኻ ዘለዋ፣ እንታይ ክትብል ትደሊ? ንህዝቢ ኤርትራ ኸ እንታይ መልእኽቲ ከተመሓላልፍ ትደሊ? ንስነ ጥበባውያን ኤርትራ ኸ እንታይ ትብሎም? ፊል ፍሪ፣ ደ መድረኽ ነጻ ንዓኻ፣ ንዓብዛ ስቱድዮ ኮፍ በል ተደሊኻ። ኦኬ። ወል፣ ኣነ ክብሎ ደልዮ ዘለኹ ክስታይ ፍሉጥ እንድዩ፣ ኩሉ እቲ ሰብ ዝደልዮ እዩ ማለት፣ ኣነ ንበይነይ ኣይኮነን። ፍቕርን ሰላምን የውርደልና እዩ እቲ ቀዳማይ። ያ፣ ያ፣ ያ። ፍቕርን ሰላምን፣ እቲ ዝዓበየ ፍቕሪ ኣብ ኩላህና ይሃሉ። ኣሜን። ኩሉ ነገር ሓላፋይ እዩ። ኣሜን። ፍቕርን ሰላምን ግን ኩሉ ግዜ ነባሪ እዩ እሞ፣ ልዕሊኡ ዝብሎ የለ። ማለት ንኩሉ ዘጠቓልል እቲ ፍቕርን ሰላምን እዩ ዝብል መቸስ። ልክዕ ኣለኻ የማነ ሓወይ፣ ፍቕርን ሰላምን ድሕር ዘየለ ዋላ ሓንቲ ትርጉም የብሉን። ኤርትራውያን ኢና፣ ኤርትራዊ ምስ ኤርትራዊ ፋሕ ብትን ክብል ኣይንደልን ኢና። ኣይኮነን። ያ። ኤርትራዊ ኣብ ዘይደልዮ ነገራት ክወርድ፣ ዝኹሉ ጸገም ዝወርድ ዘሎ ሰላም ክወርደልና። ብዘይገድስ እንታይ እቲ ምኽንያት? ያ። እቲ ምኽንያት ንኩሉ፣ ኩሉ ዝገብሮ፣ ኩሉ ሰብ በብናቱ ምኽንያት ልክዕ እዩ ዘሎ። ንዓይ ከም የማነ፣ ከም የማነ ኩሉ ሰብ እቲ ዝርድኦ በብመረዳእትኡ ኩሉ ልክዕ እዩ ዘሎ። ምኽንያቱ ከምኡ እዩ ዝርድኦ። ኣነ እዚ ዝግበር ዘሎ ጌጋ እዩ ተኢለ፣ ኖ፣ ልክዕ እዩ ክብለኒ እዩ። እቲ ሓደ እስኻ ጌጋ ክብለኒ እዩ። ኖ፣ ኣነ ልክዕ እዩ። ኩልና ልክዕ ኢና ዘለና ማለት እዩ። ምኽንያቱ ዝቕይደና ነገር ስለ ዘየለ፣ ኩላህና ኣብ ልክዕ መድረኽ ስለ ዘለና ንብል ዘለና። ስለዚ ፕሊስ፣ ኩላህና እንታይ እየ ዝምነን ዝደልን ክላቦ ዝደልን ፍቕርን ሰላምን የውርደልና ጥራሕ። Thank you, maestro. Molto grazie, caro mio. Prego. ኦኬ። ክቡራትን ክቡራንን ተኸታተልቲ መደብና፣ ክሳብ ሕጂ ብዓቕልን ብትዕግስትን ክትሰምዑናን ክትከታተሉናን ዝጸናሕኩም ክብ ዝበለ ናይ ኣኽብሮት ምስጋናይ እናቕረብኩ፣ መደብና ንኽዕጾ ፍርቂ ደቂቕ ተሪፍዎ ስለ ዘሎ፣ ኣቐድም ኣቢለ፣ ብስመይን ብስም የማነ ኪዳነን ብሓፈሽኡ ከኣ ብስም ኩሎም ስነ ጥበባውያን ኤርትራን ኮይነ ክብ ዝበለ ናይ ኣኽብሮት ምስጋና የቕርበልኩም። ሰላም ንዓኻትኩም ይኹን። ሰላም ንህዝቢ ኤርትራ። ነጻነት ኤርትራ ንዘልኣለም ትንበር። የቐንየለይ። ኣሰናዳእን ኣቕራብን ሓውኹም ይትባረኽ ገብረትንሳኤ፣ ሎንዶን ኦንታርዮ ካናዳ። እሞ ከምኡ ከኣ ንCHRW 94.9 FM፣ መንበር ቦርድስ ንዝገብሩለይ ኩሉ ደገፍ ክብ ዝበለ ናይ ኣኽብሮት ምስጋና የቕርበልኩም። ጽባሕ ቀዳም ካብ ሰዓት 7 ክሳብ ሰዓት 8 ኣብ ፍሉይ መደብ የራኽበና። ደሓን ቀንዩ፣ ብሰላም የራኽበና። ሓውኩም ይትባረኽ ገብረትንሳኤ፣ ሎንዶን ኦንታርዮ ካናዳ። ባይ። With fall in full swing, it's time for the Fall Chamber Music Showcase. Taking place at 6 p.m. on November 7th and 8th at Von Kuster Hall in the Western Music Building, these free showcases will include the first performance from the woodwind, brass, percussion, and piano students of this year's repertoire, and potpourri recitals from all chamber groups in the chamber music program here at Western. So head down to the Western Music Building on November 7th and 8th and enjoy the wonderful performances of these talented musicians.